جزينا مال نقحتنا يبر عمقنا خي سعر مهن بلا بلوت مستي فقر نتاتح نغيب مع داين قاعد لبون سترى سكوني لن كركو حك خونيو نبر يا نبر روحنا معدوم نفلنا مامي ورقو منفس سكنت سقومي بسبب ريخو وين تعاشو تاريخ تمالين فتاتشو عم فتنا مأزن بحلوف كي تتباتبنا حسابنا ترنع نبهال كحشنا مساقينا حقيقاس سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بقفل نمني بلبي لساني خبط حينا طفر وتغني حدا نديو هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعز حلو كعزنا سلعات جقننا تسنقنا سلوم تتنحن كبرنا سرت اللاوي بحلنا بسم سماتي محلانا تكبر عصرنا حزو نبرار يونو تصر لو يحبوا عزو عين فناته بسيو خند ترقمو يريد راونت عين فناته بسيو ودا ترقمو يريد راونت سلام تخطاتلتنا إذا channel كما يتخونون صبوك تكونون أي وتر تمنيتنا يوم لومون كم وترو عبيت زيناتات أبزوبانا كمون بعلم درجة أقداسنا زلوهم كنمهارلهم زلنا كنفلطهم كنستعملهم زلنا زبلكم حيزكم قريبا لهم زبانا بزغلت في معازن بزغلت في فتنة نبي جزء زخيز ولا كنركن فتنينا بعلم درجة وكابو بزي سنف بزو حدش تفت عميتات يزقبر زلو نينا يوسيد كان نينا يتقدف كمان كبيدنا خونيز ما تزلو anyway زبانا أنا بأسوار شمتا يقايو كم زلو جبتي أسوار كشمت تقايو كم زلا كمون سوماليا أقدس وتدراويان أسوار تجزي كم زلا يزنقر سوماليا دما دقف رخيبالا لعلو كل لجن عمونغتهم حيالا زقبر زلو ينزنا زبانا كنا تاشجر فتر زغل سلمتاي أب زبانا يواجو سلو ده كنا نحت حدهم يتفانون زلو في أمريكا روسيا تشاينا عند نحت حدهم زخدوا زلو نخالوت هجرات عبي بوكو كفيتو زلو እቶም ካልኦት ሪጂናል ፓወርስ ትርኩ ድዩ ግብፂ ድዩ ካልኦት ድዮም ኣብቲ ቦታቲ ረብሖም ንከሳልጡ ብጣዕሚ እዮም ዝጓዩ ዘለዉ ነዚ ድማ ብሰፊሑ ክንሪኦ ኢና ላይ ግበሩ ሰፖርት ግበሩ መጀመርያ ከም ወትሩ በቲ ዝዓበየ ጀሚርና ዙም እናገበርና ናብ ዞባና ክንመፅእ ኢና ኣብ መንጎ ኣሜሪካን ቻይናን ዘሎ ውድድር ጥር ዝበፅሕ ከም ዘሎ በዚኻ ትፈልጥ መጀመርያ በዚያ እስከ ንጀምር ኣሜሪካ ብዛዕባ ቻይና ዳርጋ ክፅለል ቀሪባላ ክንብል ንኽእል everything America China تقبر إن أمريكا سقات فترة لالو حجنتاي سقات فترة لالو زي وول ستريت جورنال يومتي وزلو China تسمعوا ده في درجة ديجاتات فرد نا هيدروليتريك باور كمان شو زخول ديجاتات تقبر سلزلا سلزي نا China تقام كوين ومزلو أمريكا نفس وكف اتخذوا زلا China سقاتي فترة لهم زلو سلامتاي كندا أكثر حو كندا أقول تفصل زي كله watch now معبالنا حنت هجر نا أمريكا ساكن ده سقات كم فترة لا أب دوبناتهم ويا أب نقدر رايكون أب عاد تقبروا ونسقات كم فترة لك أب زرع يجي نزي China بعدات تقبروا زلالم عاد بخمي كفر سوي فتنوا الله وش China راي يجي. Along this section of the river, but placing these down. إذن الرياض لنا هذا young rivers بحال أب China زليو أب استفلا عليها بخرانا سلزلو كندي China ده تصرح زلا تغرسي مجلس يبلو تهان نرينا أبزو تصرح زلا بفتسم بغالات كتقول صوي تخلني خا أمريكا دماسي تزوجر عزله China زنبرة هايلي شنجانغ زبهال نعونة توم حزبنا توم أسلام توتش عمل لابمبال ننوح فتينا ميتاتهم سا حجنا بيت مليش مالو ناب تيبت ناس نتوم كروح باللوام يتسقط الله وقليه متبلو زلوا أجندة يزي أبزيا كنت هندر لنا إذا دي قاتات صرح زلا أبكى باب تيبت الله سلزبلو نتيبت هاويان مريتهم يوسد الله مالو بحكي زجر مخا أمريكا تاريخ زي تفلت هجر كن بلا نخلينا قد تفلت يا
ንህንዳውያን እንታይ ጌራቶም ኣሜሪካ ኣጽኒታቶም ኣብቲ ቦታ ፕሬዚደንት ኢሳያስ ብዛዕባ ሰፊሕ ዘረባ ኣለዎ ኣብ ካልእ ግዜ ከምፃልኩም እየ እቲ ዝኸደቶ ናጽነተት ድሌታ ትግብዝ ዝነበረት ሃገር ሎሚ ንቻይና ኣብ ዓዶም ኣብ ሃገሮም ንቲቤታውያን መሰሎም ከሊኣቶም ኢላ ትዛረብ ዘላ እያ ንኢራቅ ኣብ ሃገሮም ከይዳ ዘብረሰት ሃገርሲ ንቻይና ኣብ ሃገራ ንትገብሮ ዘላ ልዕሊ ኩሉ ግን ንኣሜሪካ ደፍርሃ ዘሎ ናይ ቻይና ቁጠባዊ ዕብየት እዩ እንታይ እዩ ሕጂ ኣብዚኣ ንእሽተይ ከርየኩም ክፍትነ ኩሉ ክንርየ ንኽእል እዚ ሄለ ሃይድሮኤሌክትሪክ ፓወር ማለት እዩ እዚ ሓደ ዲጋ ቻይና ሰሪሓቶ ዘላ ጥራይ 16,000 ሜጋዋት ሰዓት ከፍርኽል እቲ ዝዓበየ ኣሜሪካ ክሳብ ሎሚ ዝሰርሓቶ ሃይድሮኤሌክትሪክ ፓወር 6,809 ሜጋዋት ዳርጋ ናብ 2 ዕፅፍናቱን ፈረቓን ከፍሪ ዝኽእል እዚ ከዓ ሓደ ኣይኮነን ቻይና ከምዚ ብብዝሒ ትሰርሕ ዘላ ኣሜሪካ ድማ እዚ ኩሉ መዝሚዛ እዚ ኩሉ ኸይዳ ቻይና ኣብ ኩሉ ዓውዲ ኣብ ናይ ፀዓት ይኹን ኣብ ግሪን ሬቮሉሽን ይኹን ኣብ ስፔስ ይኹን ኣብ መሬት ይኹን ኣብ ቴክኖሎጂ ይኹን ኣብ ኩሉ እናዓብለለታ ትኸይዳላ ክዋሓጠላ ድማ ይከኣልና ኣሎ ነዚ ጉዳይ እዚ ድማ ከተርክብ ኣይትኽእልኒ ኣሜሪካ ኣብዚ እዋን ተረዲይዋ ኣሎ ስለምንታይ እቶም ዓበይቲ ሊቃውንቲ ናይ ኣሜሪካ ክነግርዋ እዮም ስለምንታይ ከምኦመስ ናፅነቱ ዝደሊ ዘሎ ቲቤት ብምባል ከመይ ገይሮም ነቲ ፖለቲካዊ ኩነታት ክጥቀምሉ ስለ ዝደልዩ ዘለው እዩ ምምቕቓል ናይ ሃገራት እዚ ንኩሉ ቻይና ከርብሕ ዝኽእል ፕሮጀክት እዩ ቻይና ኣብ ካልኦት ሃገራት ካብ ነዳዲ ድዩ ካብ ካልእ ተፀጋዕነት ኮይና ነፍሳ ትኽእለሉ መንገዲ ንምፍጣር ትጓየየ ዘላ ኣብ ዓዳ ኢንቨስት ትገብራላ እዚ ድማ ንኣሜሪካ ስጋት ፈጢሩላ ዘሎ ምክንያቱ ቻይና ስለምንታይ ሙሉእ ብሙሉእ ኣብ ነፍሳ ተመርኩሳ ትኸይዳላ ንሕና ከምዚ ኢልና ከድና ከለና ንሳቶም ከመይ ገብሩ ኣለዉ እዚ ግን ቻይና ሰው ኢሎም ኣይኮኑን ዝርእዎም ዘለዉ ንኣሜሪካውን በቲ ትስማዓ መፂኦም ኣሎ ፅነ ኢለ ከስማዓኩም እንታይ ከም ዝገብርዋ ዘለዎ ሳቶም ኢዋን ራቤክስ ማለት እዩ እንታይ ኢሉ ፖስት ገይሩ ነይሩ ዋትስ ሮንግ ዊዝ ቻይና ቻይና ትሰርሖሲ ካልእ ዓለም ክሰርሖ ይትኽእል እያ ካብ ስራሕ ካብ ዘይዕርፉ ምዃኖም ትሕተ ቅርፂ በቃ ትማልጥ ራይሲ ሓንቲ ቪድዮ ወፂኣ ነራ ተወሳኺት ሓድሽ ሬኮርድ ሰይሮም ንሶም ከንታይ እዩ 8,000 ዝኾና ድሮንስ ኣብ ሓደ ግዜ ሓደ ሸው ኣብ ሓደ ከተማ ናይ ቻይና ብምግባር ተራእዩ ዘይፍለጥ ሸው ደሊቨር ገይሮም ብድሮን ገይሮም ማለት እዩ ኣብ ሰማይ ማለት እዩ ስለዚ ቻይና ትገብሮ ዘላ ኣሜሪካ ክትሓልሞ ጥራያ ትኽእል ክትገብሮ ዓቕሚ የብላን ቁጠባዊ ዓቕሚ የብላን ቴክኒካዊ ዓቕሚ የብላን ቴክኖሎጂካዊ ዓቕሚ የብላን ድሌት እውን የብላን ስለዚ እንታይ ክትገብር ትኽእል እዚ ኩነታት እዚ ኣፍሪካ ነዚ ምስ ረኣዩ ኩላቶም ነዚ ኢና ንደሊ እዮም ዝብሉ ዘለዉ ፕሬዚደንት ሃገር ኤርትራ ካብ ቻይና መፅኡ ኣብ ቻይና ኢንተርቪው ዝገበሮ ክንርኢና ኩላቶም ዝደልይዎ ዘለዉ ከምዚ ዓይነት ልምዓት እዮም ዝደልዩ ኣሜሪካ ከምዚ ዓይነት ልምዓት ክሰርሓልካ ይትኽእል እያ ውግእ ጥራያ ከተጀምረካ ትኽእል ኣፅዋር ሂባ ድማ ንሓትትካ ከተቃፅለካ ትኽእል እምበር ሮም ይሰርሕዎ ኣለዉ ረዮም ዲስ ፒፕል ኣር ሃርድ ወርከርስ ከምዚኣቶም ናይ ዘረባ ኣይኮኑን ናይ ፖለቲካ ናይ ፕሮፓጋንዳ ናይ ሚድያ ኣይኮኑን እዚ እጂ ቻይና ኢንስፒሬሽን ክኾነና ኢለ ደምፅኦ ዘለኹ ቻይና ኣብ ስራሕ ኣላ ለይቲ መዓልቲ ንሰርሑ ኣለዉ ዓዶም ንኸልምዑ ናብ ዝለዓለ ደረጃ ንክትበፅሕ ብመግቢ ነብሶም ክኽእሉ ብፅዓት ነብሶም ክኽእሉ ኣብ ኩሉ ኢንዲፐንደንት ክኾኑ እዮም ዝደልዩ ዘለዉ ስለምንታይ ኣሜሪካ ሰላም ክትቦም ከም ዘይኮነት ሰላም ትቦም ስለዘየላ ይርእይዋ ስለ ዘለዉ ኣሜሪካ ግን ኣብ ደድሕሪኦም መፅኣ ኣብ ኣፍንጮኦም ትገብሮ ዘላ ወላ እውን ኣብቲ ውሽጢ ዓዶም ዝገብርዎ ዘሎ መራኽብ ተሰሪሖም ስግኣት ክፈጥሩልና እዮም ይብሉ ድሮን ተሰሪሖም ስግኣት ክፈጥሩልና እዮም ኣይትን ኣብ ቴክኖሎጂ ተማዕቢሎም ስግኣት እዮም ንዓና ዲጋን ተሰሪሖም ስግኣት እዩ ንዓና ወታደራት ተገይሮም ስግኣት እዩ ንዓና ኣብ ኩሉ ስግኣት ፈጢሩሎም ዘሎ እዚ ከዓ ኣሜሪካ ከምዚ ምሻላ ሓደ ሰብ ጎዩ ክዕወት ዘይክእል ንድሕሪት ጥራይ ዝጥምት ኣሎ ሰብ ኣርኪባ ሓለፈኒ ሕጂ ግን ሓሊፋቶም ክትከይድ ከም ትኽእል ስለ ዝተረድኦም እቲ ዝገብርዎ ዘለዎ ኣካይዳ ኣግሬሲቭሊ ከምዚ ናይ ሕርቃን ዓይነት ስጉምቲ በቃ ከመይ ጌርና ነጥሕራ ጥራይ እዮም ዝብሉ ዘሎ That earthquake, one of the largest China has experienced in the last Right, was it? This is amazing hydroelectric power ከምንጩ ዝኽእል ፍሉይ ስራሕ ኢና ንርኢ ዘለና ኣብዚ ሕጂ nearby which religious sites, but experts believe the Wantou Monastery, which dates back to the destroyed during the Cultural So ኩሉ እዚ ዘርእዩና ፀንሑ እንታይ እዩ ነቲ ሰላማዊ ሰልፊ ናይ ቲቤት ነዚ ንኸጋንኑ ነቲ ፖለቲካዊ ጉዳይ ምክንያቱ እቲ ናይ ሾንጃንግ ዝብልዎ ዝነበሩ ፖለቲካዊ ኣካይዳ ስለ ዝሞተቶም ቲቤት ጀሚሮም ኣለዉ ሕጂ እዚ ዲጋታ ዝገብርዎ ዘሎ ንህዝቢ ቲቤት ከብርስ እዩ እናበሉ ንቻይና ንምድኻም እዩ እዚ ከዓ እንታይ እዩ ከመይ ጌርካ ንቓዕ ትደሊ ፕሬዚደንት ኢልዎ እዩ ባዕለይ ዲኻ ትኣስዎ ብፖለቲካ ድዩ ብገለ ክንደይ ግዜ ኢልዎም እዩ ከመይ ጌርካ ንሃገር ከተውድቓ ትኽእል ኩሉ ነገር እዚ ታክቲክ ጽቡቅ ገይሮም እዮም ዝፈልጥዎ ንዓታቶም ሽግር ኮይንዎም ዘሎ ግን እዚ ይኮነን ዲጋ ቻይና ስለ ሰርሐት ኣይኮነትን ተቐንዲ ፀገሞም ኣብዚ ዘሎ ስምዋ is so out of control that it only took 3 months for the federal debt to increase by $1 trillion to over $33 trillion. In contrast, it took almost 200 years for the federal debt to reach $1 trillion.
ናይ ኣሜሪካ ዕዳ እዩ ዝነግረኩም ዘሎ እዚ ሓደ ካብቶም ዓበይቲ ኢኮኖሚስትስ ናይ ኣሜሪካ እዩ ናይ ኣሜሪካ ዕዳ 1 ትሪልዮን ክበፅሕ 200 ዓመት ወሲድሉ 1 ትሪልዮን ዕዳ ንክገብሩ 200 ዓመት ኣብ ታሪኾም ወሲድሉ ሕጂ ግን ኣብ 3 ወርሒ 1 ትሪልዮን ይውስኽ ኣለዎ just imagine እዚ ነገር እዚ ኣብ 3 ወርሒ 1 ትሪልዮን ዕዳ ይውስኽ ኣለዎ ሕጂ 200 ዓመት ዝወስደሎም ዕዳ እዚ ድማ እቲ ዓቕሊ ፅበት ፈጢሩሎም ዘሎ ናይ ቻይና ቅልጣፈ ጥራይ ኣይኮነን ወላ ንቻይና ክወዳደርዋ ተፈተኑ ዓቕሚ የለን ካበይ ክመፅእ ዕዳ እቲ ገንዘብ ክመፅእ ስምዑ እቲ ወርኒንግ ዝመፆም ዘሎ So the federal government racked up more debt in the last 3 months than it did from the ratification of the U.S. Constitution until Ronald Reagan's first term. There will be even more shocking increases in the future, since according to some experts, federal debt is increasing by approximately $14 billion. እንታይ ይብላ ኣሎ እቲ ቁጠባ ናይ ኣሜሪካ ዝኸዶ ዘሎ ክሳዕ ክንደይ dangerous level ይኸይድ ከም ዘሎ ኣብ ሓደ መዓልቲ ብክንደይ ይውስኽ ኣሎ እቲ ዕዳ ናቶም ኢለኩም ኣሎ in one day $14 billion ይውስኽ ኣሎ ኣሜሪካ ግን ኣብ ዩክሬን ትገብሮ ዘላ ኣብ እስራኤል ትገብሮ ዘላ በርክቶ ልክዕ እቲ ገንዘብ ከምዚ ይሓስብሉ ክንዲዚ ቢልዮን ትማል ሎሚ ጥራይ ቪድዮ ክገብር ከለኹ ብሊንከን ዝበሃል ናይ ኣሜሪካ ሚኒስትር ግዝያት ወፃኢ ኣብ ዩክሬን ኣብ ኬፍ ከይዱ 1.5 ቢልዮን ንሶምን ዓዲ እንግሊዝን ተወሳኺ ሓገዝ ንኽቡ ከም ዝኾኑ ተዛሪቦም ኣለዉ ኣብ መዓልቲ 14 ቢልዮን ዶላር ዕዳ ተኣቱ ዘላ ሃገር እያ this is crazy ተሰሚዑ ዘይፍለጥ ቁፅሪ እዩ ንቐፅል a day. Those tempted to blame the increases on President Biden, the Democratic Congress, or the COVID-related spending spree should consider the debt increase by around $1 trillion a year in 2017 and 2018, years when the Republicans controlled the White House and both houses of Congress. ዲሞክራትስ ወይ ሪፐብሊካን እዮም ከምዚ ዝገብርዎ ዘለዉ ትብሉ ዘለኹም ድማ ትርጉም የብሉን ክልቲኦም ሓደ እዮም ዶናልድ ትራምፕ ከሎ ብትሪልዮናት ወሲኽ ነይሩ ጆ ባይደን ምስ መፀ ብትሪልዮናት ወሲኹ ባይቶ ናይ ሪፐብሊካን ከለዉ ኣብቲ ሃውስ ዶሚኒያንት ይውስኽ ነይሩ ኣብዚ ናይ ዲሞክራትስካ ስለዚ ክልቲኦም ፓርቲ ነዚ ፀገም እዚ ክፈጥርዎ ዓቕሚ የብሎምን ተመሳሳሊ ኢሎን ማስክ እውን ዳቱ recommendation ይብዎም if Trump wins and I suspect there ብዛዕባ ናይ ዶናልድ ትራምፕ ከይመፃና ከለና ግን ሓንቲ ብዚያ ክበኩም ድሕሪያ ክመለሳ ኢና what's going on እዚ ዕዳ ናቶም ናበይ ገፁ እዩ ዝኸይድ ዘሎ ካልእ ፀገማም ድማ ዝስምዑ The dollar is gradually losing its dominance, and Chinese exporters are capitalizing on this shift, accumulating $500 billion. This trend could significantly alter the global trade currency landscape, placing the yuan at the forefront. However, will this be enough for China to fully replace the dollar with the yuan? Let's find out. The global economic landscape is undergoing a seismic shift, one that the West is either unable or unwilling to acknowledge. For decades, the US dollar has reigned supreme as the world's reserve currency, bolstered by the economic and military might of the United States. But in 2024, a new challenger has emerged, one that could redefine the rules of global trade and finance, the Chinese yuan. Behind this potential shift lies the BRICS coalition. So እንታይና ንርኢ ዘለና እዚ ኩነታት ኣብዚ እዋን እዚ ቻይና ነቲ ገይም ብትክክል ትፃወቶ ከም ዘላ እንታይ ይገብሩ ኣለዉ ቻይና ንግዲ ናይ ዓለምና እናተቆፃፀርዎ ዝኸዱ ዘሎ ሃገር እዮም እንታይ ማለት እዩ ብዙሕ ኤክስፖርት ዝገብሩ ሰም እዮም ኤክስፖርት ክትገብር ከለካ ድማ ወይ እውን ደገ ክሰድድ ከለካ ናይ ወፃኢ ሸርፊኻ ተምፅእ ብዶላር ድማ ትንግዲ ዘሎ እንድሕር ንብል ኣለና ቻይና ካምፓኒታት ናይ ቻይና ወይ እውን መንግስቲ ቻይና 500 ቢልዮን ዝኸውን ዶላር ሒዞም ኣለዉ ብገንዘብ 500 ቢልዮን እዚ ገንዘብ እዚ ከም ጅሆም ሒዞሞ ዘለዉ ሓደ መዓልቲ ክድርብይዎ ምዃኖም ኣብቲ ዕዳጋ ብናይ ቻይና ክቕይርዎ ምዃኖም መዓልቲ እዚ ገንዘብ እዚ ክቕይርዎ ዝጀመሩ ጠለብ ናይ ዶላር መሬት ክዘብጥ ከም ዝኽእል ስለዚ ቻይና ብኩሉ ስትራቴጂካሊ እያ ትኸይድ ዘላ በቲ ሓደ ምስ ዝተፈላለዩ ሃገራት ምስ ዑድያ ድዩ ምስ ኢማራት ድዩ ምስ ኢትዮጵያ ድዩ ምስ ራሻ ድዩ ምስ ኢራን ድዩ ብባጤራም እያ ትነግድ ዘላ ብባጤራ ናታ ማለት እዩ ስዋፕ እናገበረት ትኸይድ ኣላ ካብኡ ወፃኢ ድማ እቲ ዝግበር ዘሎ ኣካይዳ ንሳው ተወሳኺ ብዙሕ ዶላር ብካሽ ሒዛ ኣላ ኣብቲ ዕዳጋ ብሓደ መዓልቲ እንተሰይዳቶ ናይ ዶላር ዋጋ ልክዕ ከምዚ ሓደ ነጋዳይሲ ብዙሕ ቡን ወይ ካብ ብዙሕ ሽኮር ወሲዱ ሓቢእዎ ኣሎ ንበሎ ሓቢእዎ ፀኒሑ ሓደ መዓልቲ ብሙሉእ እቲ ሽኮር ናብ ዕዳጋ ምስ ኣምፅኦ እንታይ ይኸውን ዋጋ ናይቲ ዕዳጋ መሬት ይዘብጥ ዶላር ድማ ከምኡ ክገብርዎ ከም ዝኽእሉ ቻይና ከም ጌም እዮም ዝፃወቱ ዘለዉ እዚ ስለዚ ኣብ መንጎ ቻይናን ራሽያን ዝግበር ዘሎ ኣካይዳ ኣብ ሓደጋ ፈጢሩ ኣሎ እዚ ከዓ ኣሜሪካ ትኸዶ ዘላ እገዳ ንሓንቲ ሃገር እገዳ ንኢራን እገዳ ንራሻ እገዳ ንኤርትራ እገዳ ንገለመለ ንኢትዮጵያ ዘሎ እገዳ ክቕፅል ኣለዉ ዝብልዎ ዘለዉ
መሊሱ ነቲ ጽልዋ ንሶም ዝኸድዎ ዘሎ እናብኣሶን እናኽፍኦን ይኸይድ ኣሎ እዚ ድማ ኣብ መወዳቱ ክፍንጀር ከም ዝኽእል እዮም ዝነግሩ ዘለዉ ስለዚ ንቐጽል time bomb for the US dollar. If China decides to convert this surplus into yuan, the ripple effects could alter the balance of power in global financial markets, threatening the very foundations of the Western economic order. But how did Chinese exporters manage to accumulate an astonishing $500 billion in trade surplus? And why does it matter? The answer lies in China's long-term strategy, which has been years in the making. China, as a key member of BRICS, has steadily been building economic partnerships across the globe, especially with developing nations. While the West has been content to rely on outdated economic models, China has been busy forging new trade relations. So ብሓፈሻ ቻይና ነዚ ጉዳይ እዚ ስትራቴጂክ ልጠሚታት ኸይዳ ኣላ ምልክት ናቱ ድማ እቲ ቻይና ትኸዶ ዘላ ነቶም ኤውሮጳውያን ኣብ መንጎ ሓትሕዶም ሽግር ፈጢሩሎም ኣሎ ንኣብነት ኤውሮጳዊ ሕብረት ኣብ ዝሓለፈ እንታይ ወሲኑ ነይሩ ኢልና ኤውሮጳዊ ሕብረት እንታይ ወሲኑ ነይሩ ካብ ቻይና ዝመፅእ ነዳዲ መኻይን እዘን ኤሌክትሪክ ካርስ ዝበሃላ ታሪፍ ንኣሜሪካ ስዒቡ ማለት እዩ ከምቲ ኣሜሪካ ዝገበረቶ 100% ታሪፍ ኤውሮጳዊ ሕብረት ድማ ከምኡ ክገብር ኢሉ ወሲኑ ነይሩ እንተኾነ ሃገራት ኤውሮጳ ኣብ መንጎን ዘሎ ስምምዕ ኣብ መንጎን ዘሎ ረብሓ ሓደ ስለ ዘይኮነ ሓደ ብሓደ ንሓትሕደን ክጠላለማ ንርኢ ኣለና ንኣብነት ድሕሪ እዚ ኣፍሪቃ ምስ ቻይና ዝገበረቶ ኮንፈረንስ ናይ ስፔን መራሒ ናበይ ከይዱ ነይሩ ናብ ቻይና ከይዱ ነይሩ ነቲ ኩሉ ኤውሮጳ ኣብ G7 ተኣኪቦም ዝበልዎ ድማ ኣብዚ ኣፍሪስዎ ኣሎ ስምዕዎ ከምዚ ድማ እቲ ኩነታት ዝቀያየሮም ዘሎ Spain has broken ranks with the European Commission by warning against plans to slap hefty tariffs on Chinese imported electric vehicles. Speaking during a 4-day visit to China, the Spanish Prime Minister Pedro Sánchez said that the EU needs to reconsider the tariffs to avoid an all-out trade war with Beijing. So, ናይ ስፔን ፕራይም ሚኒስተር ሓደ ካብቶም ኣብቲ ናይ ኤውሮጳዊ ሕብረት ድምፂ ኩሉ ግዜ ሕራይ ዝብል ዝነበረ እዩ ናብ ቻይና ምስ ከደ እቲ ኩነታት ምስ ረኣዮ ብዙሕ ነገር ናይ ሕርሻ ድዩ ካልእ ነገር ንቻይና ስለ ዝሰድድ ቻይና ድማ ከመይ ጌራ ክትሓንቆም ከም ትኽእል ፍሉጥ እዩ ስለዚ ምስ ቻይና ክንእውጆ ንደሊ ዘለና ኩናት ክንጥንቃቕ ክንክል ኣለና ምስ በለ ጀርመን ኣብኣ ከለዉ ምስ ኮይኖም የጣቅዕሎ ምክንያቱ ጀርመን እቲ ዝዓበየ ረብሓ ዘለዋ ኣብ ቻይና ስለ ዝኾነት ኤውሮጳ ሕብረት ድማ ደፍዩ ኣብ ጀርመን ዘሎ መርሕነት ንባዕሉ ንረብሓናቱ ደው ክብል ዝኽእል ስለ ዘይኮነ ተገዲዱ ናይ ኣሜሪካ ረብሓ ንክገብር ኣንጻር ነፍሱ ኣንጻር ረብሑ ነፍሳ ቅትለት ክገብር ደሊ ነይሩ ሕጂ ግን ስፔን ክድግፎ ጀሚራ ስለ ዘላ ኣምሳቶም እውን ክዛረቡ ጀሚሮም ኣለዉ ኖርዌይ ባይ ደ ወይ ኣብ ኖርዌይ ዘለኹም ኖርዌይ ሓንቲ ካብ ኣብ ዓለም ዝበዝሐ ኤሌክትሪክ ካርስ ትጥቀም ሃገር እያ ብፐርሰንተጅ ክረአ ከሎ ኖርዌይ ነዚ ናይ ኤውሮጳ ዕዳን ኣይንቕበሎን ኢና ኢሎም ወላካ ኣካል ናይ ኤውሮጳ ሕብረት ናይ ኔቶ ገለ እንተኾና እዚ ናይ ኤውሮጳ ሕብረት ምስ ቻይና ውግእ ክንገብር ኢና ዝብልዎ ዘለዎ ናይ ንግዲ ኣይንቕበሎን ኢና ንሕና ፕራይም ሚኒስተር ናቶም ኣብ ከይዲ ነይሩ ስውን እና ምስ ቻይና ዘዋፃና ዕዳጋ ስለ ዝኾኑ ምሶም ክንነግድ ኢና ብምባል ነቲ ናይ ኤውሮጳ ሕብረት ሓደ ብሓደ ኩላ ተዘለቓላ ናይ ሃንጋሪ ፕራይም ሚኒስተር ኣነ ይደልዮን ኢሉ ምስ ቻይና ንግዲ ክገብር ኢሉ ጀርመን ሕምትሕም ትብል ነራ ዋልእቲ ናይ G7 መራሒናቶም ኣብ ጥልያ ምስ ነበረ ልክዕ ንሱ ምስ ተመልሰ እቲ ሓላፊ ናይ ቁጠባናቶም ኣብ ቻይና ከይዱ ክልምን ጀሚሩ ስለዚ ኤውሮጳ ሓደ ኮይኖም ሓደ ድምፂ ክገብሩ ይክእሉን እዮም ምክንያቱ ነፍሰ ቅትለት ምዃኑ ይርድኦም ስለ ዘሎ ነፍሰ ቅትለት ምዃኑ ድማ ናይ ለንቀደ ሓደ ዓቢ መፅናዕቲ ዝተገበረ ዘግሓደ ኩነታት እዩ ኤውሮጳ በዚ እንተቐፂላ ንጥፍኣታ ትቀላጠፍ ከም ዘላ ጥራዩ ተሓቢሩ ስለዚ ካብዚ ነገር እዚ ንክንድሕን ካልእ መንገዲ ከነናድለና ኢሉ blunt and frank, I think that we need to reconsider all of us, not only member states, but also the Commission, our position towards this movement. And as I said before, we don't need another war, in this case a trade war. I think that we need to bring bridges between the European Union and China. And from Spain, what we will do is to be constructive. So እንታይ ዝብል ዘሎ ኣብ ሓደ ውግእ ንኤውሮጳ ዝዕኑ ዘሎ ምስ ራሻ ኣብ ንዋጋሉ ዘለና ካልኣይ ናይ ቁጠባ ኩናት ድማ ምስ ቻይና ክንእውጅ ኣየዋፅኣናን እዩ ሓቂ እቲ ናይ ራሻ እንተኺልካ ቀልጢፍካ ጠጠው ከተብለለካ ባይ ዘ ወይ ጀርመን ለንከነ ብጣዕሚ ቁጠብኦም መሪርዎም ስለ ዘሎ ናይ ዩክሬን ጉዳይ እውን ብሰላም ክውዳእ ክኽእል ኣሎ ኢሉ ነይሩ እቲ ቻንስለር ናቶም ግን ንሱ ሎሚ ዝበላ ንፅባሕ እውን ክደግማ ስለ ዘይክእል ብፍላይ ናይ ሰላም ጉዳይ ኤውሮጳ ናብቲ ኩናት ጥራይ ከነጣቅዕ ኣለና ብትብለሉ ዘላ ደረጃ ስለ ዘለው እቲ ጉዳይ ካብ መዓልቲ ናብ መዓልቲ ፋሕ እናበሎም ይወፅእ ይኸይድ ኣሎ እዚ ሕጂ እቲ ኤውሮጳ ሕብረት ኣብ ሓደ ድምፂ ኮይኑ ኣንጻር ቻይና ጠጠው ንኽብል ዓቕሙ ከም ዘይብሉ ዘፍልጥ ኩነታት ይረአ and to try to find a solution, a compromise between China and the European Commission. The European Union introduced tariffs on Chinese-made electric vehicles in July after a 9-month probe found Beijing was pumping general. What I mean when the EU, when I said before, it's in the report, it's in my forward to the report, when I say the EU lacks focus.
we proclaimed that innovation was at the center of our action, and then we basically did everything we could to sort of keep it at a low level. Let me read you. There's one point of the report which really is telling. እንታይ ይብላ ኣሎ እዚ ማሪዮ ድራጊ ነቲ ናይ ቁጠባዊ ውድቀት ናይ ኤሮጳ ንኸትሕን ሓደ ሪፖርት ግበረልና መፅናዕቲ ግበረልና ተባሂሉ ናቱ ፀብፃብ ምስ ሃበ ኤሮጳ ኣብ ሓደገኛ መኣዝን መንገዲ ትኸይድ ከም ዘላ ኣብ ሓደገኛ ደረጃ በፂሓ ከም ዘላ ካብዚ ክንወፅእ ኮይና ክሳብ 800 ቢልዮን ዩሮ ኢንቨስት ክንገብር ከም ዘለና እዚ ድማ ኣብ ኢኖቬሽን ኣብ ፈጠራውነት ሓድሽ ቢዝነሳት ኣብ ምህናፅ ክንጓየ ከም ዘለና ኢሉ ሓደ ካብቲ ዝዓበየ ፀገምናትና ፖሊሲናትና ንጹርነት ወይ ከዓ ዕላሙ ንጹር ኣይኮነን ኢሉ በዚ ኢኖቬሽን ክንገብር ኢና እታ ፕሬዚደንት ናይቲ ኮሚሽን ኡርሱላ ቫንደር ላይን ናይ ኢኖቬሽን ሰንተር ኤሮጳ እናበለት እያ ትዕንድር ኢሉ ትዛረብ ኩሉ ግዜ ኣብ ተግባር ግን ኢኖቬሽን ንክትገብር እንታይ ዘድልየካ ግን ኣንፃሩ ኢና ንኸይድ ኢሉ እንታይ ማለት እዩ ስምዑ ኣብ ኤሮጳ ስለ ዘለዎ እዚ ጉዳይ እዚ ፅቡቅ ገይሩ ዝርዳእና It's in the chapter on digitalization and advanced technologies. Regular barriers constrain growth in several ways. First, complex and costly procedures across fragmented national systems discourage inventors from filling intellectual property rights, hindering young firms from leveraging the single market. Second, the EU's regulatory stance towards tech companies hampers innovation. The EU has almost 100 tech-focused laws, 100 pieces of... So እንታይ ይብላ ኣሎ ሓደ ካብቲ ናይ ኤሮጳ ብዙሕ ግዜ ኣብቲ ቻነለይ እንታይ ክብል ሰሚዕኩም ኣለዎም ኤሮጳ ኣብ ቴክኖሎጂ ደቂሳ እያ ተሪፋ እያ ናይ ቴክኖሎጂ ዕድላ ዕሊፋት ደቂሳ ከላታ ትሬን ገዲፋት ተኸይዳ ኤግዛክትሊ ነዚ ኣምሪር ይነግሮም ኣሎ ስለምንታይ ኣብ ቴክኖሎጂ ኤሮጳውያን ሕማቓት ስለ ዝኾኑ ድዮም ዘይማዕበሉ ሓድሽ ካምፓኒታት ክምስረት ዘይከኣለ ኖ ትፀገም ሕግናትና ኢሉ 100 ሕግታት ኣለና ብዛዕባ ቴክኖሎጂ ክገብሮ ዘሎ ሓደ ሰብ ንስኻ ሓድሽ ካምፓኒ ኣሚን አንተርፕረነር ስለ ዝኾንካ ንፅቡቅ ገይሩ ዝርዳእኒ ካምፓኒ ክትምስርት ከለኻ ሙሉእ ሓይልኻ ሙሉእ እቲ ኤነርጂ ናትካን ኣብታ ፕሮዳክት ንስኻ ትገብረ ዘለኻ ከተተኩር ኢኻ ትደሊ ኤሮጳ ግን 100 ሕግታት ከተማልእ ኣለካ ኢሎም ገንዘብ የብልካ ግዜ የብልካ ሓይሊ የብልካ ኣክንዲ ነቲ ፕሮዳክት ናትካ ዕዳጋ ከመይ ገይሩ ይፅብቕ ትሃንፅ ትፅዕር ነቲ ሕግታት ናቶም ከተማልእ ክትብል ተስፋ ትቆርፅ ኣብ መንጎ ስለዚ ወይ ካብዚ ዓዲ ንዱባይ ዲኻ ትሃድም ንኣሜሪካ ዲኻ ትሃድም ንሲንጋፖር ዲኻ ኣብ ካልእ ብዝቐለለ ሬጂስተር ጌርካ ቢዝነስ ክትኣትወሉ ትኽእል ናብዮም ዝሃድሙ እዚ ኸ እንታይ እዩ ኤሮጳ ኣብ ቢሮክራቲስቶም ኣብ ብራስልስ ኮፍ ኢሎም ዘለው ናይ ተራ ሰብ ሂወት ስለ ዘይርድኦም ንሳቶም ሕጊ ብምግባር ጥራይ ስለ ዝኽፈሉ ነቲ ቁጠባ ኣልሚሶሞ እዩ ዝብል ዘሎ ስለዚ ሕጂ ንድሕሪት ክመልሱ ተኮይኖም እቲ ኩሉ ውፅኦሞ ዘለው ሕግታት ክቕይርዎ ክኽእሉ ኣለዎም እንዳስና ገና ብኢዚ ቀልጢፉ ክግበር ኣይክእልኒ ስለዚ ናይ ኤሮጳ መፃኢ ክሳዕ ክንደይ በዳሂ ክኸውን ምዃኑ ባዕሎም ካብ ኣፎም ኢኹም ትሰምዕዎ ዘለኹም ካብ ኣፎም ካብ ጎቦ ዝተዘርበ ኣይኮነን እዚ ናብ ኤሮጳዊ ሕብረት ኮሚሽን present legislation on the tech sector. And many of these laws take a precautionary approach, dictating specific business practices ex ante to avert mixed feelings about whether that should happen. But we do have an opportunity to do kind of a once in a lifetime deregulation and reduction in the size of government. Because Elon Musk እንታይ ይብላ ኣሎ already ኤሮጳ ካብ ኣሜሪካ ኣፀቢቓ ትሓይሽ ኣብ ሕግታት አንተርፕረነር ኮይንካ ሓድሽ ካምፓኒ ንክትምስርት ኣሜሪካ ጥዑም እዩ ምስ ኤሮጳ ብምውድዳር ተዝሓሸ እዩ ዳትስ ዋይ ናይ ኤሮጳ ፅቡቅ ርእሲ ዘለዎም ፅቡቅ ሓሳብ ዘለዎም ጥሪ ኢሎም ኣሜሪካ ዝኸዱ ክልተ መንገዲ ሓደ ሕግታት ናይ ኣሜሪካ ቀሊል እዩ ካልእ እቲ ቬንቸር ካፒታል ዝበሃል ወይ እውን ካብ ኢንቨስተራት ዝመፅእ ገንዘብ ቀሊል እዩ ኣብ ኣሜሪካ ሳልሳይ ድማ ዋን ሲንግል ማርኬት ኣለዎም እታ ፕሮዳክት ኣብ ሓደ ቦታ ምስ ተመዝገበት ኣብ 3 ሚልዮን ዝኸውን ዕዳጋ ናይ ኣሜሪካ ናፃ ትኸይድ That's why ኣብ ቻይና entrepreneurs ሚሎም ዝምዕብሉ ዘለው ኣብ ሓደ ቦታ ኣብ ቻይና ሕጊ ምስ ገበርካ እታ ካምፓኒ ኣብ ሬጂስተር ምስ ገበረት 1.4 ቢልዮን ህዝቢ ዕዳጋ ኣለካ ንስኻን ክእለትካን ጥራይ ሽዑ ኣብ ኤሮጳ ግን ስዊስ ናቱ ሕጊ ኣለዋ ጀርመን ናቱ ሕጊ ኣለዎ ኔዘርላንድስ ናቱ ሕጊ ኣለዎ ቤልጅየም ናቱ ሕጊ ኣለዎ ዋላ እኮ እቲ ኤሮጳ ሕብረት ሲንግል ማርኬት ተባለ ሓደክ ናቱ ሕጊ ኣለዎ ስለዚ ናይቶም ሕጊ ከተማልእ ተስፋ ትቆርፅ ኣብ መንጎ ማለት እዩ ስለዚ ኣሜሪካ ካብ ኤሮጳ ኣፀቢቑ ዝሓይሽ ናይ ሕጊ ዕድላት ከለዎ ንዑ ንኽኣሊ ኤለን ማስክ ዝዛረብ ዘሎ ኤሮጳ ኸ ገና ብሕጂ እውን ሕጊ GDPR ዝበሃል ናይ ዴታ ፕራይቨሲ ዝብል ክንዲ ገለ ሕጊ የተኣታትውን የረማና ኣብ ካምፓኒ ክሰርሕ ከለኹ ዳርጋ ዓብ ቲም ንዑ ጥራይ ነቲ ሕጊ ንምምላእ እንታይ ክግበር ኣለዎ ኣብቲ ካምፓኒ ተባሂሉ መዓት ሰብ ይሰርሕ ነይሩ ጠበቓታት ተቆፂሮም
سلامتاي أوروبا بجاك حق مقبار كالي عقمي أي تريد. Because the other thing, besides the regulations, America is also going bankrupt extremely quickly. And nobody seems to, everyone seems to be sort of whistling past the graveyard on this one. But they're all grabbing the silverware. The Defense Department budget is a very big budget. Okay, it's $1 trillion a year. DoD Intel, it's $1 trillion, and interest payments on the national debt just exceeded the Defense Department budget. They're over $1 trillion. So Elon Musk. طبعا امريكا بانكرابت تكون كم زغل امريكا بانكرابت تكون كم تخل كم تطفش كم تخل بزح حج تخول زلا انت قتيله ان بلا كلير زخونه وورنينج مجمري يكون بزح غزي يصحيفو سلازي ولاتم اب منغسنا ኢትዮጵያ امريكا إدنا هنو تزين دل اتينا نت ጉዳይ ክንቅይሮ ኣለና እና በላይ ዛረብ ዘሎ መንግስት امريكا ተረፍ ዘሎ ገንዘብ አበይ ዝገብሮ ዘሎ ዝሕዝን እዩ እዚ ስምዑ እጂ حدش ريبورت يزغى اي وداني نا امريكا صللا كان يقول تقولوني but this is the truth امريكا بايتون امريكا حدا بشدشت بليون ገንዘብ ንምንታይስ ሕጋ መሐላሊፉ حدا بشدشت بليون ፕሮፓጋንዳ አንጻር ቻይና ትወድቃላ ቻይና ትጠፋላ ቻይና ተዓኑላ ቻይና መወዳታ በጽሑ እናበለ ንኽዛረብ حدا بشدشت بليون ገንዘብ ፋንድ ክገብሮ እዮም ስለዚ ኣብ ዩቲዩብ ዲዩ ኣብ ቴሌቪዥን ዲዩ ሲኤንኤን ዲዩ ቢቢሲ ቻይና ትወድቃላ ከምዚ ኮይና ከምዚ ዝብል ተሰሚዕኩም ገንዘብ ዝተኸፈሉ ሰባት ከም ዘለዎ ክትፈልጡ ኣለኩም እዚ ሕጂ ንኣብነት ሓደ ዩቱበር ቻይና ትወድቃላ እንድሕር ኢሉ ገንዘብ ኣይኮነን ዝብዎ ኣብ ኢዱንካ ተባሂልካ ገለ ኣይኮነን እቲ ዩቱብ ፕሮግራም ይገብር ቶም ቪድዮታት እቲኣቶም ብዙሕ ከም ዝኽፈሉ ይገብሩ ኢንተሊጀንት ሰብ ውራይ ኢሉ ገንዘብ ተኸፊሉ ይኮነን ከም ዝሰርሕ ርዳና ክኽላሎ እቲ ኮንተንት እቲ ኣድቨርታይዝ ገንዘብ ከም ዝረክብ ይግበር ፅቡቅ ኣታዊ ከም ዝህልዎ ስለዚ እቲ ሰብታይ ማለት እዩ እዚ ኣርእስቲ እዚ ፅቡቅ ስለ ዝኸደለይ ከምዚ ክሰርሕ እየ ብምባል ክፋእ ናይ ቻይና እናደለየ ንሽተይ ዘሎ ኣጋኒኑ ገለ ክገብር እዩ ስለዚ ኣንፃር ቻይና ዝኸድዎ ዘለዎ ጉዕዞ ፊት ንፊት ተወዳዲሮም ክሓልፍዋ ስለ ዘይክእሉ ከመይ ጌርካ ንቻይና ተውድቕ ናይ መወዳእታ ናይ ኣርእስቲ ናይ ኣሜሪካ በዚያ ክሰግሮ የሽዑ ናብ ፖለቲካ ናብቲ ቁጠባ ናብቲ ናይ ኣፍሪካ ዲስካሽንስ ክመፅእ ክፍትን እየ ሌትስ ጎ ጂያ ታ ኔክስት ቶፒክ ናተ እያ Americans especially, they don't have this concept that America can fall. If you lived in Rome and you had these beautiful colosseums and these marble arches, you can't ever imagine it on fire. One day you woke up and you looked out at Rome and you were like, no way. This is the world. This is the civilized world. This is Rome. There's nowhere else. It's still burnt down. When I talk to ኣንድሩ ቴታ ይብላ ኣሎ ሰምዑ ኣለኹም ዲኹም ንኣሜሪካውያን ክትዛረቦም ከለኻ እታ ኣሜሪካ ትወድቕ ኣይትመስሎም እያ ልክዕ ሮማን ኢምፓየር ሮማ እቲ ኩሉ ፓላሶታት ናታት ካላሲዮም ድዩ ገለ መለ ኩሉ ትገይሩ ከሎ ንዑ ክሪኡ ከሎ ሮማ ትወድቕ ኣይትመስሎም እያ ነይራ ኢሉ ብሪጣንያ ትወድቕ ኣይትመስሎም እያ ነይራ ንግስነት ናይ ፈረንሳ ዝወድቕ ኣይመስሎም ነይሩ ጥልያን ካብ ኤርትራ ዝስጎጉ ይመስሎም ነይሩ ኦንሊ ግን ሓደ መዓልቲ ኣጋጢሙ እዚ ኩሉ ኣጋጢሙ ኣሜሪካ ድማ ክትወድቕ እያ ምክንያቱ ቅድሚያ ክንደይ ኢምፓየርስ ከምኡ ኢሎም ወዲቖም እዮም ክርዳእ ካሎ ቀልጢፍካ ነብስኻ ከተድሕና ኣለካ እናበለ ይዛረብ ዘሎ and this is a reality ኩላቶም ምስ ሪያሊቲ ፊት ንፊት ኣብ ዝኸድሉ ዘለዉ ግዜ ንሪኦ ዘለና ኢና ኣሜሪካ ፅልዋ ናታ ይወድቕ ከም ዘሎ ካበይ ኢኻ ትፈልጥ ሓደ ካብኡ እቶም ጥቡቕ ሽርክነት ምስ ኣሜሪካ ዝነበሩ ንኣሜሪካ ገዲፎም ናብታ መወዳድርታ ገጾም ክኸዱ ከለዉ መን እየ ዝዛረብ ዘለኹ ኢጅፕት እየ ዝዛረብ ዘለኹ ኢጅፕት እንታይ ገይራ ለንቀና ክንርኢና እዚ ከዓ ነቲ ስትራቴጂ ናቶም እውን ዘቕንዕ እዩ መጀመርያ ግን እዛ ሪፖርት ኣብ ኬንያ ዝተቐረበት ንስማዕ እያ Thank you. Good morning. Let's begin with what's happening in the Horn of Africa. According to recent developments, already volatile region characterized by instability is experiencing what could potentially risk further destabilization. With the drawdown of the African Union transition mission in Somalia ongoing, Egypt and Somalia have signed a military agreement that will see Cairo deploy 5,000 troops in a new look peacekeeping mission. So, ቀርኒ ኣፍሪካ ሓደ hot topic, ውዑይ topic እዩ ዘሎ ብዙሕ ነገራት ድማ ሓንቲ ኣርእስቲ ዘይኮነስ መዓት ኣርእስቲ ኣብ ርእሲ ኣርእስቲ ተደራሪቡ ዘሎ ንናይ ርኢኻ ንናይ ክትገድፍ ትኽእል ግብፂ ምስ ሶማልያ ትኸዶ ዘላ ግብፂ ንባዕላ ትገብሮ ዘላ ግብፂ ምስ ኢትዮጵያ ትገብሮ ዘላ ጉዳይ ናይ ሱዳን መን ይሳተፍ ኣሎ መን ይሳተፍ የለኒ መንግስቲ ናይ ሱዳን ምስ እቲ ኣልቡርሃን ምስ መን ይራኸብ ኣሎ ኢትዮጵያ ነብሱ ዝኻለ ዲቕ ዝበለ ኣርእስቲ እዩ ኦሮሞ ዝገብሮ ዘሎ ፋኖ ምስ መን ይራኸብ ኣሎ ናይ ሶማል ተቃዋሚ ጉጅለ ሓድሽ መግለፂ ውፅእ ኢሎ ንመን ክራኸብ እዩ ምስ መን ክራኸብ ኽእል there's so many things ርኢኻ እንተ ዛሪብካን ክትወድኦም ዘይትኽእል እስከ ገለ ክፋሉ ክንርኢና
post-ATMIS. The move has angered Ethiopia, which neighbors Somalia and makes up countries whose troops are serving in Somalia under ATMIS, terming the Mogadishu-Cairo deal as a threat to its existence, saying it will not stand idle while other actors take measures to destabilize the region. In the last 24 hours, the government in Addis also responded to a letter by Egypt to the UN Security Council, saying its developments are in line with the UN Charter on Developments and will not stop in its pursuit for socio-economic growth. At the start of the year, Prime Minister Abiy Ahmed signed a controversial... Thanks for your presence here. Again, جنتاي زبل زلو بحصر زباله اتزلو كونتات يسامرايز غيرو نتسب كنغر فتينو بفلاي امونغو ኢትዮጵያን ግብጽ እንዝخيه ዘሎ ኩነታት ማለት ካብ መዓልትና መዓልቲ ምዕባለታቱ እናቀጸለ ይኸይስለ ዘሎ ክልቴና ቢዩኤን ተኻሲሰና ኣለዋ ግብጽ መጀመርያ ኢትዮጵያ ተኸተሎ ምስ ኢትዮጵያ ክኽየት ዝነበረ ዲስካሽንስ ይኹን ኔጎሲዬሽንስ ብዛዕባ ናይ ኒል ዝምልከት ተስፋ ክስለ ዘይረኸበትሉ ካል መንጋታት ተናዲ ከም ዘላ ብዙ ኩሉ ምርጫታት ድማ ጣውላ ከም ዘሎ ሓቢራ ኢትዮጵያ ድማ ከም ግብረ መልሲ ግብጽ ተፈራርሆ ዘላ ቀቡል ኣይኮነን ዝማይ ዝናትናዩ ካብ ዓድናይ ዝብገስ ድሌትና ክንገብር ንኽእልና ግብጽ ድማ ናፈራራትና ክትነብር ኣይትኽእልኒ ኢሉሎ ስለዚ ንኣቢ ንግብጽ ዝገበርኩም ግበሩ ማዕቆርኩም ትፈልጡ ኢልዎም ኣሎ ፋይን ግብጽ ኣማራፂ የብሎም እንታይም ክገብሩ እንጂ እዚ ጉዳይ እዚ እስከ ቁርብ ከመይ ይርእይዎ ኬንያውያን ኤክስፐርትስ ንስማ Ahmed, what do you make of all these developments given the already volatility in the region that risks further destabilization, and what does this mean happening at the doorstep of Kenya? I think the core problem of Somalia's political economy, Ayub, is secessionism. Once the protagonists of the political class, and the political class in Somalia is not the political class that used to be there. Most of them are outside the country. Once there is a diktat about breaking up a nation state. እዚ ኤክስፐርት እዚ ብሕፅር ዝበለ እንታይ ይብል መሲልኩም ናይ ሶማልያ ፀገም ንሶማልያ ክትበታተን ከም ትኽእል ገይሮም እዮም ሃገር ገይሮም ድሕሪ ውድቀታ እንታይ ማለት እዩ እዚ ኣብ ኢትዮጵያ እንታይ ዝበሃል ኮንሰፕት ኣሎ ፌደራሊዝም ፌደራል ስቴትስ ፌደራላዊ መንግስቲ እዩ ዝበሃል ስለዚ ክልል ትግራይ ነፍሱ ዝኻለ ባይቶ ኣለዎ መንግስቲ ኣለዎ ኢኻ ትብል ክልል ኣምሓራ ናቱ መንግስቲ ኣለዎ ኦሮሞ ከምኡ ኣለዎ ክልል ሶማል ከምኡ ክልል ዓፋር ከምኡ ካልኦት ክልላት ቤንሻንጉል ከምኡ ጋምቤላ ከምኡ እዞም ክልላት እዚኣቶም ኣብቲ ሕገ መንግስቲ ዝብልዎ ሓደ መዓልቲ ክፍንጀሩን ሃገር ክኾኑ ከም ዝኽእሉ ዝገልጹን ኣሎ ልክዕ ብኡ መንፅር ድማ ነዚ መንግስቲ ናይ ሶማልያ መለስ ዜናዊ ስለ ዝገበረት ፌደራል ኣብ ሶማልያ እውን ተመሳሳሊ ኮንሰፕት ገይሮም ስለዚ ሶማልያ እቲ ሶማሊላንድ ራይ ገዲፍካ እተን ካልኦት 5 ክልላት ኣለዋ እዘን 5 ሶማሊላንድ ናጽነታ ተረኺባ እተን ካልኦትን ኩለን ካብታ ፌደራላዊት መንግስቲ ክበታተኑ እዮም ስለዚ እታ ናይ ሶማሊላንድ ምኽፋት ማለት ፓንዶራ ቦክስ ባል ሓንቲ እንተኸፊትካ ኩለን ካልኦት ከምኡ ገይረን ክኸዳየን እቲ ካልኣይ ድማ እቶም ናይ ወፃኢ ሓይልታት ሶማሊላንድ ተፈንጪላ ክትከይድ ተተራዩ እቶም ካልኦት ድማ ከምኡ ገይርና ገለ ክፋል ናይ ሶማል ወሲድና ክንፍንቅላ ንኽእል ኢና እቲ ሃገር ዝብል ኮንሰፕት ክመጽእ እዩ ስለዚ ሕብረት ኣፍሪካ ኣብዚ ዓብ ተራ ዓብ እጃም ክፃወት ከም ዘለዎ እዩ ዝገልጽ ብሕፅር ዝበለ ነዊሕ ቶፒክ ስለ ዝኾነ ኣብዚ ግን ሓንቲ ላቶ ብዛዕባ ጉዳይ ናይ ኢትዮጵያ ክዛረብ ከለኹ ሰምዐ ኢና on our own. I think that the dam in the Renaissance Dam in Ethiopia, which is something that we are all very proud of, and we hope that the Kenya government connects to it so that our electricity problems can go yonder, is something that the Egyptians are scared totally about. In Professor Midamba's area in Nyanza, they have 30 to 40 Egyptians who go every morning to Lake Nyanza and dip their tap to check where the level of the water is. The bread that the Egyptians eat is connected to that Nile. There will be no oil wars. The wars of today is about water. እንታይ ዝብል ዘሎ ግብፃውያን ብኒል ብፍጹም ሸለል ክብሉ ከም ዘይክእሉ እታ ዝበልዕዋን ጌራ እታ ዝሰትይዋ ማይ ካብታ ኒል ትመፅያ ኢሉ ነፍሲ ወከፍ ግብፃዊ ድማ ብዛዕባ እዚ ጉዳይ ለይትን መዓልትን እዩ ዝሓስብ ወይ ደሸቕሎ ፖለቲካዊ ኢሊት ዝበሃል ድማ ንጉዳይ ናይ ኒል ሸለል ኢሉ ክሪኦ ይክእልኒ ስለዚ እቲ ዲጋን ኢትዮጵያ ሓደ ዓብ ነገር ንኣፍሪቃ ድማ ዓብ ነገር እኳ እንተኾነ እዚ ጉዳይ እዚ ምስ ግብፂ በቐሊሉ ክድቅስ ዝኽእል ኩነታት ከም ዘይኮነ እዩ ዝንገር ዘሎ እንታይ ማለት እዩ ናበይ ክኸይድ ይኽእል እስከ ንስማዓዮ Thirdly and lastly is I think that Ethiopia's political leadership has collapsed. I mean, the very fabric of Ethiopian society is opening up. We know that the Fano of the Amhara region is maybe 100 kilometers away from Addis Ababa. Yes. So እንታይ ዝብል ዘሎ ሳልሳይ ኩሉ ነገራት ይጠቀስ ፈቲኑ ናይ ግብፂ ጉዳይ ጥራይ ዘይኮነ ኢትዮጵያ ፖለቲካዊ ጉዳይ ናታ ቅልውላው ናታ ጥር ዝበፅሕሎ እቲ ፖለቲካዊ ኢሊት ድማ እናንቆልቆለ እናወደቐን እዩ ዝኸይድ ዘሎ ፋኖ ምናልባት 100 ኪሎ ሜትር ካብ ኣዲስ ኣበባ ይርሕቆ ዘሎ ኢሉ
ስለዚህ ንአዲስ አበባ ይመጽ ከም ዘሎ እዚ ኩሉ ፕሮፓጋንዳ ዝግበር ዘሎ ኣሜን እጂ ንሱ ከም ክብል ከሎ ምግናን ክመስል ክሊ ንሰባት ከምዚ ዘጋን ዘሎ ዘካፍ ዘሎ ክመስል ክሊ ግን ስለምታይ ከም ይብል ከም ዘሎ መዓልታዊ ንሪኦ ዘለና ኩነታት ስለ ዝኾነ ንዓኻትኩም እውን ከም ቀጻሊ ከሪየኩም ስለ ዘለኒ እዚ ንኣብነት ስምዕዎ እዚ ሰራዊት ናይ ኣቢ እዩ መዓልታዊ ዝማረኽ ዘሎ ባኖ ክሳዕ ክንደይ ሓይሉ ከም ዘሎ ክፈልጥ ኣለኩም መዓልታዊ እናተማረኸ እዩ ዝኸይ ዘሎ ድሓን ንቐፅል እቲ ሓላፊ ኣገዳሲ ጉዳያት ክዛረብ እዩ Mr. Abiy is playing the rhetoric of nationalism that has very deep roots inside Ethiopia, which in the same vocabulary as the late Haile Selassie, who believed that Ethiopia extended up to Moyale here in Lamu, and that the Somali people were part of his subjects. Now, until that atypical idea is overthrown and toppled, and the Ethiopian state and its people learn to live within the country that they have, we're going to have war clouds on the horizon, and I predict that there's going to be a military conflict in the Horn, and the government of Kenya and its Ministry of Foreign Affairs is sleeping on the job. Okay, Dr. Kananje, coming to you. So እንታይ ዝብል ዘሎ ብሕፅር ዝበለ ሓደ ዓቢ ሽግር ይመጾም ከም ዘሎ እዚ ጉዳይ እዚ ድማ ኣቃሊልካ ክርአ ከም ዘይብሉ Dr. Kananje, coming to you. ሕጂ ኣብ ምንታይ ጠጠው ኢሉ ኣሎ መስለኩም ኣብይ ኣሕመድ ናይ ሃይለ ስላሴ ኮንሰፕት ተቐቢሉ ነታ ኢትዮጵያ ዓባይ ክገብራየ ባሕሪ ከም ዝኣለየ ካብ ኬንያ ክወስደ ካብ ሶማልያ ክወስደ ዝብል ዓንዳር ኣካይዳ ይኸይድ ኣሎ እዚ ከዓ ምስ ጎረባብቲ እውን ዘደቅስ ከም ዘይኮነ ይዛረብ ዘሎ ስለዚ ብሕፅር ዝበለ ኢትዮጵያ ኣብ ሓደገኛ መድረክ በፂሓ ከም ዘላ እዩ ናቱ ትንተና ዝነግር ዘሎ ኦኬ እዚ ሕጂ ንመጀመርያ ግዜ ዘጋጥም ዘሎ ኩነታት ኣይኮነን ወይ እውን ሓድሽ ወይ እውን ፍሉይ ነገር ጥራይ እውን ኣይኮነን ምክንያቱ ኢትዮጵያውያን ንሓትሕዶም ዝብልዎ ዘለዉ ኩነታት ክንርኢና ዝተፈላለዩ ሓበሬታታት ክበኩም ክፍትነ መጀመርያ ነዚያ እስከስምዑ እዚያ ሓበሬታ ለንቀነ ዝወፀት እያ ብዛዕባ ውሽጣዊ ጉዳይ ናይ ኢትዮጵያ ድማ ብዙሕ ፀገም ትፈጥር ኣላ ኦነግን የፈጠረች ኤርትራን ገንጥላ ባህር በር ያሳጣች ናት ሲሉም ይደመጣሉ የኤርትራን ያስገነጠሉ ከባህር እንድንርቅ ያደረጉ እነሱ ናቸው ኦኤልኤፍ የፈጠሩ እነሱ ናቸው ወያኔ በሻዕቢያ አድርጎ የፈጠሩ እነሱ ናቸው ኦኤልኤፍ የፈጠሩ እነሱ ናቸው ፊልድ ማርሻሉ ግብጽ ፈጠረቻቸው ያሏቸው እንደ ኦነግና ህዋት ያሉት ቡድኖች ለዚህ የሀገሪቱ ጠቅላይ ኤታማዦር ሹም ፍረጃም እስካሁን የሰጡት ምላሽ ባይኖርም እርሳቸው እንዳሉትም ኦነግን ግብጽ የፈጠረችው ከሆነ ግን አለቃቸው ጠቅላይ ሚኒስትሩ በግልጽ ለኦነግ ሲሰሩ እንደነበር ተናግረዋልና ለግብጽም ሲያገለግሉ ነበር ስንታይ ዝብል ዘሎ ብሕፅር ዝበለ ብርሃኑ ጁላ ሓለቃ ስታፍ ወይ እውን ቺፍ ኦፍ ስታፍ ናይ ሰራዊት ናይ ኢትዮጵያ ማለት እዩ ግብፂ ታሪኻዊ ፀላይትና ምዃናን ኩሉ ዛ ኣብ ኢትዮጵያ ንሪኦ ዘለና እቲ ቀደም ሻዕብያ ኤርትራ ክትግንፀል ከላ ናይ ግብፂ ሓገዝ ነይርዋ ኢሎም እዮም ዝኣምኑ ግብፅስ ናይ ኤርትራ ተሓጊዛ ነይራ ኢሎም እዮም ዝኣምኑ ኣብ ርእሶም ሓደ ቀፂሎም ነቲ ኣብ ክልል ሶማል ዘሎ ኦኤልኤፍ ዝበሃል ንዑ ግብፂ እያ ትድግፎ ናይ ኦሮሞ ሓይሊ ግብፂ እያ ትድግፎ ንህወሓት ግብፂ እያ ትድግፎ ንፋኖ ግብፂ እያ ትድግፎ ኩሉ እቲ ንዓና ፀገም ፈጢሩና ዘሎ ግብፂ እያ ትድግፎ እናበሉ እዮም ዝኸዱ ዘለዉ ኦኬይ እዚ ምስ ኮነ ሕጂ እቲ ናይ ኢትዮጵያ ጉዳይ ብኸመይ ክጥቃዕ ከም ዝኽእል ኢና ንርኢ ሓደ እቲ ኦኤልኤፍ ዝበሃል እቲ ናይ ኦሮሞ ሊበሬሽን ናይ እቲ ኦጋዴን ናሽናል ሊበሬሽን ፍሮንት ዝበሃል እቲ ናይ ክልል ሶማል ማለት እዩ ናቱ ሓይሊ ሓደ ፅሑፍ ኣውፅኡ ኣሎ ንሱ ድማ እንታይ ይብላ ኣሎ እዚ ብርሃኑ ጁላ ዝብሎ ዘሎ ወይ እውን እዚ ጀነራል ፊልድ ማርሻል ናይ ኢትዮጵያ ዝብሎ ዘሎ ካብ ሕቀ ዝረሓቐ ምዃኑን ሓላፍነት ዝጎደሎ ምዃኑን እዚ ጉዳይ እዚ ድማ እቲ መንግስቲ ክሳዕ ክንደይ ዓንዳር ኣካይዳ ይኸይድ ከም ዘሎ መግለፂ ውፅኡ ኣሎ እንታይ ኢና ንርኢ ዘለና ናይ ኦጋዴን ሓይሊ ብወግዒ ናብ ስራሕቲ ከም ዘሎ ጥራይ ዝገልፀልካ እዚ ናይ ክልል ሶማል ውጅለ እቲ ወታደራዊ ዓቕሚ እቲ ተቃዋሚ ሓይሊ ንሱ እውን ንናቶ ኣጀንዳ ክሰርሕ ምዃኑ ኣብዚ ሓለፈ ክንደይ ግዜ ነጊረኩም ነይረ እቶም ክልላት ብምልኦም ንናቶም ኣጀንዳ ከሳልጡ ክፍትኑ እዮም ኢለኩም ነይረ እዚ ከዓ ነታ ኢትዮጵያ ትበሃል ሃገር እቲ ዝዓበየ ፀገም ናታ እቲ ዝዓበየ ብድሆ ናታ ክኸውን ዝኽእል ካልእ ኣርእስቲ ይኮነን እዚኣቶም ኩላቶም ንናቶም ኣጀንዳ ስለ ዘለዎም እዚ እቲ ካርታ ክልል ሶማል ኣብኡ እዚ ናይ ኦጋዴን ኣርሚ ሊበሬሽን ፍሮንት ዝበሃል ኣሎ ነፍሱ ዝኻለ እዩ እዚ ከዓ ምስ ሶማል ክሰርሕ ዝኽእል ግብፂ ድማ ብኡ መፂኣ ኣላ ኢና ንብል ዘለና ኦኬይ ናይ ትግራይ ንሪኦ ኣለና ድሮ ኣብ ትግራይ ዘሎ ኩነታት ብስፍሕ ዝበለ ፅንሕ ኢለ ክዛረበሉ እየ ናይ ኦሮሞ ሓይሊ እናሓየለ ይኸይድ ከም ዘሎ እዩ ዝንገር ስለዚ ግብፂ ኣብዚ ኩነታት እዚ እንታይ ክሳተፍ ትኽእል መጀመርያ ግብፂ ንባዕላ እስትራቴጂካዊ ምንቅስቃስ ናታ እስከዚ ንስማዕ ኦኬይ
The Egyptian Ministry of Defense has reportedly recently ordered the Chinese-made 4.5 generation advanced multi-role fighter jet Chengdu J-10C. The decision underscores Cairo's ongoing efforts to deepen strategic and economic ties with Beijing, following the country's entry into the BRICS bloc earlier this year. With this acquisition, Egypt becomes the second country to purchase the So China ግብፂ መሊሳ ሓይሊ ኣየራ ንምሕያል ካብ ቻይና ፍሉያ ጄትስ ክትገዝእ ምዃና ኣፍሊጣ ኣላ ማለት እዩ ፍሉይ ነፈርቲ ካብ ቻይና ክትገዝእ ምዃና ኣፍሊጣ ኣላ ግብፂ ድማ ልዑል ስትራቴጂካዊ ኣገዳስነት ዘለዎ ሃገር ስለ ዝኾነ ኩላቶም እዮም ዝፃደፍሉ ዘለዉ ራሽያ ኒኩለራዊ ፓወር ስቴሽን ክህቦም ክሕግዞም ምዃኑ ነጊሩ ኣሎ ኣሜሪካ ቀጻሊ ንግብፂ ብዙሕ ኣብ ኣፍሪካ ዝለዓለ ወታደራዊ ሓገዝ ትረክብ ቀዳመይቲ ሃገር ካብ ኣሜሪካ ግብፂ እያ ቻይና ድማ ረዩ ስለዚ ንኩሎም ተገራጭዎም ዘላ ካብ ኩሎም ክትረብሕ ትፍትን ዘላ ሃገር ኢና ንርኢ ዘለና ኦኬ እንታይ ማለት እዩ እዚ ወታደራዊ ሓይሊ ንምንታይ የድልዮም እኹል ዝኾነ ወታደራዊ ዓቕሚ ከም ዘለዎም እዩ ዝንገር ተወሳኺ ወታደራዊ ዓቕሚ ዋይ ቢካዝ ዕላማ J-10C after Pakistan. The J-10C fighter jet is expected to replace Egypt's aging fleet of Lockheed Martin F-16 Fighting Falcons, which are being phased out. Interestingly, there is speculation that Egypt's decision to acquire the J-10C came after it rejected a U.S. proposal to upgrade its F-16 to the F-16 Viper, Bulgarian military wrote. Outside of the three squadrons, እዚ ጉዳይ እዚ ድማ ካልእ ኣርስቲ እውን ኣለዎ እዘን ኤፍ16 እየን ነፈርትናተን ነይርወን ንሳተን ድማ ዕድመአን ናወዳኣ ይኸዳ ስለ ዘለዋ ንዓን ኣፕግሬድ ክንድትገብረን ኣሜሪካ መዓት ገንዘብ ስለ ዝሓተተቶም ብዙሓት ሃገራት ካብ ሃዲሞም ናብ መን እዮም ዝኸዱ ዘለዉ ናብ ቻይና ብሕስር ዝበለ ሕቋ ካብ ዘይሰብር ብቅዓት ዘለወን ነፈርቲ ክትገዝእ ትኽእል ብሓፈሻ ግብፂ ኣብ ወታደራዊ ዓቕምናታ ሞር ኢንቨስት ትገብር ከም ዘላ ሞር ፃዕሪ ትገብር ከም ዘላ ሞር ምድላዋት እዚ ከዓ ምዚ ሕጂ ዘሎ ቴንሽንስ ካልእ እውን እንታይ ጌራላ ቱርኪ ንኢትዮጵያ ድሮን ከይትሸጣ ኣቢሎም ኣለዉ ናይ ቱርኪ ካንስማ there's a lot of things ኣብ ሶማልያ ናብዚ ከባቢና ዝኽየድ ዘሎ ኣብዚ ከዓ ካልእ ሓበሬታ ኣለዎ እዚ ከዓ ስምዑ ሕጂ Welcome. We start with the latest from the Horn of Africa. Bounded by the Red Sea, the Gulf of Aden and the Indian Ocean, the region has a vast strategic and economic importance. Now, its unique location has attracted the interest of several foreign actors, from the US to China, but also several middle powers. One such actor is Turkey, which has been making significant strides and is deepening its involvement in the region. So, Turkey ንባዕላ ኣብዚ እዋን እዚ ሓድሽ ሓበሬታ ወፂኡ ንሳ ድማ ኣብ ሶማልያ ናይ መንኮርኮር ናይ ስፔስ ኤክስፕሎሬሽን ናታ ወይ እውን ናይ ኣፅዋር መፈተኒ ቦታ መደበር ክትገብር ምዃና ምክንያቱ ሶማልያ ኣብ ህንዳዊ ውቅያኖስ ዝኸፈተ ስለ ዝኾነ ቴስት ንክትገብር እቲ ዝበለፀ እዩ ሳቶም ኣብ ሜዲተሬንያን ተዓፂኦም እዮም ዘለዉ ከም ድሌቶም ክገብሩ ይክእሉን እዮም ሶማልያ ግን ልዑል ስትራቴጂካዊ ኣገዳስነት እትፈጥር እያ ዳትስ ዋይ ንሶማልያ ትደልያ ብዙሕ ከም ዝኾነ ኣሜሪካ ትደልያ ቱርኪ ትደልያ ኣላ ግብፂ ይደልዩ ኣለዉ ኢማራት ይደልዩ ኣለዉ ኤቭሪባዲ ዋንትስ ቻይና ትደሊ ቻይና ሕጂ ብዙሕ ኣብዚ ናይ ኣፍሪካ ቻይና ሰሚት ዝነበረ ምስ ሶማልያ ዕምቆት ዘለዎ ዝምድና ክገብሩ ከም ዝደልዩ ገሊፆም ኣለዉ ስለዚ ሶማልያ ሃዝ ሶ ማች ቱ ኦፈር ኣብቲ ጣውላ ብዙሕ ዕድላት ክትፈጥር ስለ ዝኽእል ብዙሕ ደላይ ኣለዋ ኣብዪ ኣሕመድ ወላ ሓንቲ ክፈጥረላ ይክእልኒ ዳትስ ዋይ ኣብዪ ኣሕመድ ኢዘ ሉዘር ኣብ ሶማልያ ዝገብሮ ዘሎ ምንቅስቃሳት መሊሱ ደገፍ ናይ ዓለም ከም ዝስእን እዩ ዝገብሮ ዘሎ ቱርኪ ንባዕላ ኣብ ሶማልያ ዓብ ስትራቴጂካዊ ኣገዳስነት ስለ ዘለዎ ነዳዲ ኤክስፕሎር ትገብር ኣላ ሃብቲ ዓሳ ዲል ጌራ ኣላ ናይ ዲፈንስ ኣግሪመንት ኣለዋ ስለዚ ሶማልያ ሓንቲ ሃገር ሓንቲ ጥምርቲ ሃገር ክትከውን እያ ትደሊ ክትበታተን ኣይደልን እያ ኣቢ ግን ንሶማልያ ንብብትታን ድሮ ስጉም ትጀሚሩ ኣሎ እዚ ድማ ንኣቢ መሊሱ ቀልጢፉ ከም ዝጠፍእ ክገብሮ ዝኽእል ስለምንታይ ሓንቲ ኣርቲክል ኣውፂኦም ነይሮም ኢትዮጵያውያን ኣቢ ዝኸዶ ዘሎ መንገዲ ናይ ኢትዮጵያ ሰራዊት ኣብ ሶማልያ ዘሎ እንታይ ገይሩ እስከ ክልተ ሰለስተ ኣገደስቲ ኤርፖርትስ ወይ ከዓ እውን ኤርፖርት ናይ ሶማልያ ኣብ ጌዶ ሪጅን ከምኡ እውን ኣብ ሉቅ ዝበሃል ዶሎው ዝበሃል ከምኡ ድማ ባርዴሬ ኣብ ዝበሃል ቦታታት ኤርፖርት ዝኸውን ወታደራዊ መዓላ ክጥቀምሉ ዝኽእሉ እዚ ቦታታት እዚ ሰራዊት ናይ ኢትዮጵያ ኣብ ውሽጢ ሶማል ዘሎ ከም ዝተቆፃፀሮ ዕላማ ድማ ግብፂ ናብኡ ንከይትኣቱ ስለዚ ከም ዩኤን ኮይኑ ኣትዩ ዘሎ ወይ እውን ፀጥታ ናይ ሶማልያ ንክሕልየ ኢሉ ዝኣተወ ሰራዊት ናይ ኢትዮጵያ ኣብ ውሽጢ ሶማል ረብሓ ናቱ የሳልጥ ኣሎ ኤግዛክትሊ እዚ ስለ ዘለዎ ድማ ከም ዓቃብ ሰላም ኣብቲ ሃገር ክኸውን ኣይኮነን እዩ ዝበሃል ዘሎ ኣቢ ዝኽተሎ ዘሎ ስትራቴጂ ዝጎደሎ ኣካይዳ ካብ መዓልቲ ናብ መዓልቲ ዕድላት ናቱ እናፅበበ ከም ዝኸይድ እዩ ዝገብሮ ዘሎ ሶማልያ ንባዕላ ኣብዚ እዋን እዚ ወታደራዊ ዓቕምናታ ንምሕያል ኣፅዋር ትገዝእ ከም ዘላ እዩ ዝንገር
انت عينة أصوات جزالة هذا حبر يتوجنير كله كتحازلكم كفتني سوماليا بغلت سلسة من قدي حاجة تركب كم زلا هذا كاب أمريكا من سوماليا الله يلكم يربز حلفه this is what we see ني لوجستيكاوي وتعدرات من قص قاصديو دبداو نمكيات كتاق مازق خلاص تبهلا هذا رجوز وانا حبريتا سوماليا حمش نفرت كابزياتن كتجزي كاب أمريكا وديا جزيا خمسة الله يزن قرزلو سمع فسيما خمسة الله لذي كونتاتنا إثيوبيا كاب معالتنا معالتي بزقال تفه يونشافن يغيرن كم زلوين نرزلنا أتكونتات دما اتربحا ناي كالوت هجرات أب قرن أفريقيا ترز بس حلو أبي أحمد نوال حدا هجر ربحك فترة يكلني زلاب زوانزي تاون كونسا كم إثيوبيا نكالوت علامات كتبات تخل ماركتيو 110 مليون هزبينا قبل غلز ماركت زقن وقن حنفشفشن فانو بتزقاصل زلو ممليسنا اديس ابا زغر زلو ناي اوروما حيلي زقاصل زلو ناي صومال حيلي زتنس زلو ناي تግራይ حيلي امين كلتيو كتحازلكم دي حسبني يرغن ناي تግራይ حيلي دما ازن ريو زلنايو اتي ام حدار ناي تزوبادينا خنبلو ولا منينا خنبلو ماي كاميرا بتعداتيو كم زن ريو زلنا مسكيتاچو ردا خمس تراخبه يزنجر زلو زغيتاچو ردا مس ماي كامر تراخيبلو ماي كامر دما مجمريا قدنا بإثيوبيا مخادنا بكيدو نيريلنا تخيلو نبي أوروبا حبرت كيدو مس كلهم بارتنرز كم تراخبه كاني نكينيا خيدو سكيورتي ديلز تسمعميو أمودا تايني أديس أبابا متيزلون إثيوبيا متيزلون مالتي إثيوبيا مساتو دما قدام يركبو مسعد كان كم زنبري نغيرو مسعد كان تي أما أبزوان مسعد كان مختل بريزيدنت ناي تግራይ ወይ ውን ግዝያዊ መንግስት ትግራይ ኮይኑሎ መስለኒ ማዝዮም ቀይሮ ማይዶኖ ስለዚ ቅድም ምስ ማይክ ሃመር ንሱ ከም ዝተራኸበ እዩ ተረጊሩ so that was one thing and then መሊሱ ድማ ጌታቸው ረዳ ኣብ ፖስት ከም ዝገበረ ምስ ማይክ ሃመር ከም ዝተራኸበ ነቲ ጉዳይ ናይ ኮሃ ዝብልዎ ዝናይ ናይ ውዕል ፕሪቶሪያ ንምትግባር ንዑ ንምትግባር ኩሎም ፃዕርታት ክገብሩ ከም ዘለዎም ኣብዚ ዋን እዚ ትሕንፍሽፍሽ ናይ ኢትዮጵያ ጥርዚ በፂሕሉ ኣብ ዘሎ እዩ በቲ ዝከም ዝከረየኩም ፀናሕኩ ፋኖ ካብ መዓልትና መዓልቲ ሰራዊት ናይ ኣቢ ይማርኽ ከም ዘሎን ይሕዝ ከም ዘሎን የስፋሕፍሕ ከም ዘሎን ንሓየለ ይኸይድ ከም ዘሎን ኣፅዋራት ይማርኽ ከም ዘሎን ሰራዊት ናይ ኣቢ ድማ ኣፅዋራቱ ሒዙ ናቡ ይማርኽ ከም ዘሎ ክንርኢ ከለና በቲ ድማ ትግራይ ሓደ እቲ ዝበለፀ ግዜ ትግራይ ትቀደም ቅድሚ 2 ዓመት ትግራይ ሃገር ክትከውን እያ ናፅነት ክትከውን እያ ዝብልዎ ዝነበሩ ናይ ብሓቂ ካብ ልቦም ከም እንተ ዝኾኑ ነይሩ ፕላኖም ሕጂ ነይሩ እቲ ግዜ ናቶም ሕጂ ነዚ ናይ ኣቢ ተዳኺሙሉ ዘሎ ሃገር ክቕሙ ምኻሉ ግን ኣይ ዶንት ቲንክ ዴር ኣቡ ኣነ ናተይ ትንተና ፅንሕ ይለክበኩም እየ ንመለስ ኣብታ ኣርስቲ 2-3 ኣርሳት ጀሚረ ዘለኹ መለስ ኢልና ነዚ ጉዳይ እዚ ዋላ ፕሬዚደንት ኢሳያስ እውን ነዚ ዞባዊ ኩነታት ተዛሪብሉ ነይሩ ክንሪኦ ኢና ንሱ እውን መጀመርያ ሶማልያ ወታደራዊ ዓቕምናታ ትሕይል ኣላ ትትንሳኣላ ኢልና ኢትዮጵያ ኣብ ውሽጣ ኣትያ ነቲ ውሽጣዊ ኩነታት ሃጓፍ ናይ ሶማልያ ተጠቒማ ከተዳኽማ ትፍትን ኣላ ኢልና እዚ ነገራት እዚ ኩሉ ከተተሓሕዞ ክትጅምር ኣለካ ኣብ ካይሮ ድማ ሓደ ሓዱሽ ዋዕላ ተካይዱ ነይሩ ሃገራት ዓረብ ዝበሃላ ኩላተን ኣብኡ ርክብ ገይረን ነይረን ዋዕላ ገይረን ነይረን ኣብቲ ዋዕላ ድማ ብምሎም ቶም ሚኒስትር ጉዳያት ወፃኢ ናይ ሃገራት ዓረብ ተኣኪቦም ኣብ ጎኒ ሶማል ጠጠው ክብሉ ከም ዝኽእሉን ንሶማልያ ድማ ደገፍ ክወሃባ ከም ዝግባአን ኩሉ ዓይነት ፀቅዕናታ ክኾኑ ከም ዘለዎን ልኡላውነት ናይ ሶማልያ ክድፈር ድማ ስቕ ኢሎም ከም ዘይርዩ ስለዚ ናይ ስዑድ ዓረብ ወኪል ከም ዝነበረ ናይ ባሕሬን ከም ዝነበረ ናይ ማውሪታንያ ናይ ኢጅፕት እውን ከምኡ ናይ ጅቡቲ ከም ዝነበሩ ሰክረታሪ ጀነራል ናይ አረብ ሊግ እውን ከም ዝነበረ ኮሌክቲቭሊ ሪጀክትድ ሕጂ መን እዮም እቶም ብፍላይ ድማ ፎሬን ሚኒስተርስ ናይ ሳውዲ አረቢያ ናይ ባሕሬን ናይ ማውሪታንያ ናይ ግብፂ ከምኡ እውን ናይ ጅቡቲ ኣምባሳደር ማለት እዩ ተወሳኺ ድማ ሰክረታሪ ጀነራል ናይ አረብ ሊግ ማለት እዩ ኩላቶም እቲ ኢትዮጵያ ምስ ሶማሊላንድ ጌራቶ ዘላ ሜሞራንደም ኦፍ አንደርስታንዲንግ ንሱ ክትግበር ከም ዘይብሉን ከም ዘይቅበልዎን ኢትዮጵያ ኣብ መሬት ሶማልያ ሉላዊ መሬት ሶማልያ ክትገብሮ ትፍትን ዘላ ድማ ተቐባልነት ከም ዘይብሉን ከምኡውን this statement reflects the unwavering commitment of Arab League ከም ሃገራት ዓረብ ኣብ ጎኒ ሶማልያ ከም ዘለው ሶሊዳሪቲ ሶማልያ ጠጠው ክብሉ ከም ዝኾኑ እዮም ነጊሮም ዘለዉ ኦፍኮርስ ዓረብ ብዙሕ ግዜ ብኣፎም ዝብልዎም ተግባር ንበይኒ ክንብል ንኽእል ኢና እዚ ኸዓ ንምግናን ወይ ንምድኻም ኣይኮነን ኣብ ሪያሊቲ ኣብ ጉዳይ ናይ ቀዛ ንሪኦ ዘለና ስለ ዝኾነ ብኣፎም ገለ ይብሉ ኣብ ተግባር ግን ነናቶም ኣጀንዳ ከሳልጡ ዝፍትኑ ምዃኖም
ብተደጋጋሚ ርኢናዮ ዘለና ኩነታት እዩ ሓድሽ እውን ኣይኮነን ኣብዚ እዋን እዚ ዳርጋ ብተደጋጋሚ እንሪኦ ዘለና እንሰምዖ ዘለና ኩነታት ስለ ዝኾነ ብዙሕ ብዛዕባ ምዝራብ ኣገዳስነት የብሉን እንታይ ኢና ግን ንርኢ ዘለና ኣብዚ እቲ ጉዳይ ጥርዝ ዝበፅሑ ከም ዘለዎን ብብዙሕ ኣንግልስ ብብዙሕ መዓዝናት እቲ ጉዳይ ይድፈኣሉ ከም ዘለዎን ትርኩይ ናታ ፖለቲካዊ ኣጀንዳ ከተሳለጥ ትደሊ ከም ዘላ እዚ ከዓ ኣብ ሶማልያ ርጉእ ሶማልያ ናይ ሶማልያ ልኡላውነት ወይ እውን ሃገር ፋሕ ብትን ከይበለት ከላ ክትቅፅል ከም ዝደልዩ ዘሎ ረብሓናቶም ኣብኡ እዩ ዘሎ ግብፂ ነዚ ናይ ሃጓፍ ናይ ኢትዮጵያ ተጠቂማ ብኩሉ መንገዲ ክትመፅእ ትፍትን ከም ዘላ በቲ ምስ ፋኖ ቀጥታዊ ርክብ ኣለዋ ድዩ የብላን ኣይፈልጥን እየ ግን ኢዳ ክትእቱ ከም ትኽእል ፍሉጥ እዩ እዚ ነገር እዚ ኣብዚ ጉዳይ እዚ ኢዳ ክትእቱ ከም ትኽእል ምክንያቱ ከም ኩሎም ዝብልዎ ዘሎ ግብፂ ኣብቲ ቦታቲ ልዑል ስትራቴጂካዊ ኣገዳስነት ስለ ዝረኣያ ዘሎ እዚ ንርኢ ኣለና ብወገን ሶማልያ መፅያ ድማ ቀጥታ እኳ እንተደይተዋገት ነዚ ናይ ሶማል ናይ ኦጋዴን ሓይሊ ዝብሎ ዘሎ ንዑ ክትሕግዝ ከም ትኽእል ከም ተወሳኺ ድማ ጅቡቲ እውን ኣብኡ ኢዳ ክትእቱ ከም ትኽእል ነቲ ናይ ኦሮሞ ሓይሊ እውን ክሕግዙ ከም ዝኽእሉ ናይ ትግራይ ጉዳይ ግን ኣነ ከም ዝመስለኒ ማለት እዩ ፕሬዚደንት ናይቲ ሃገር ፕሬዚደንት ኣሜሪካ ብዓብያ ሒዛቶ ከም ዘላ ኣነ ከም ዝመስለኒ ናተይ ትንተና ማለት እዩ ናተይ መረዳእታ ነቲ ናይ ትግራይ ፖለቲካዊ ኤሊት ጌታቸው ረዳን ገለን ሒዛ ኣሜሪካ ንኣቢ ገሊፎም ነዚ ናይ ትግራይ ኤሊት ንኣዲስ ኣበባ ከምፅዎ ዝደልዩ ዘለው ዝመስል ምልክታት ኣሎ ምክንያቱ ኣብ ትግራይ ዘሎ ሓሸውየ ልዑል ደረጃ በፅሑ ከሎ ወይ እውን ናይ ኢትዮጵያ ጉዳይ እውን ሓንፍሽፍሽ ክብል ከሎ ንሳቶም ብተደጋጋሚ ኣብ ጎኒ ትግራይ ከም ዘለዉ እዮም ዘፍልጡ ዘሎ ማይክ ሃመር ድማ ኣብ ነፍሶ ገብ ዝመፃ ምስ ፖለቲካዊ ኤሊት ናይ ትግራይ ዝራኸብ ዘሎ ዝለዓል ናብ ኣምሓራ ይከይድ ናብ ኦሮሚያ ይከይድ ናብ ሶማልያ ይከይድ ናይ ገለ ይከይድ ኩሉ ግዜ ትግራይ ነምበር ዋን ፕራዮሪቲ ናቱ ናይ ትግራይ ጉዳይ እዩ ስለዚ ነቲ ናይ ትግራይ ኤሊት በትን ኢሎም ናብ ኣዲስ ኣበባ ከምፅዎ ምስ ኣቢ ከም ዝሰማምዑ ዘለዎ ወይ እውን እቲ ጌታቸው ረዳ ምስ ኣቢ ኣብ ሓደ መርገፂ ከም ዘሎ ገላ ብሲልካ ናብኡ ከተምፅኦ ትኽእል በዚ ኮይኑ በቲ ፕሬዚደንት ሃገር ኤርትራ ነዚ ጉዳይ እዚ ብኸመይ ትሪኦ ተባሂሉ ካብ ቻይና ምስ ተመለሰ ተሓቲቱ ነይሩ እቲ ካል ናይ ቁጠባ ጉዳያት ኣብ ካልእ ግዜ ከምፃልኩም ክፍትነ ነዚ ጉዳይ እዚ ግን ተዛሪብሉ ነይሩ እስከ ንስማዮ ካብቲ ዞባ ናትና እንድሕራ ተኪድና ንዝተወሰ ፅናሕካ ሽርክነት ክህሉ እንድሕራ ኮይኑ እቲ ዞባዊ ውህደት እውን ዞባዊ ሰላምን ርግኣትን ክህሉ ኣሎ ምስ ገለ መራሕቲ ናይዚ ከባቢና እውን ተራኺብካ ነርካ እቲ ከመይ ይመስል ዋሕዲ ምናልባሽ ንሱ እውን ተኻልእ ዳይመንሽን ናይቲ ጉዳይ እንድዩ ዝኾነ ሃገር ኣብ ኣፍሪካ ኣነ ንበይነይ ደሴት ኮይነ ከም ሕብል እየ ከምዚ ገብር እየ ዝብል ድሕር ኣሎ ኮይኑ የዋህነት ጥራዩ ከምኡ ዝበሃል ነገር የለን ኣብ ምምልላእ ሓይሊ መወዳእታ ሓደ ሃገር ናቱ ፍሉይነት ክህልዎ ክእል ናቱ መደባት ናቱ ቀዳምነታት ሰሪዑ ክሰርሕ ክእል ዘለዎ ፀጋታት ከጓሳጉስ ክእል ኣብ መወዳእታ ግን ደንቢልካ ክትሪኦ ከለካ እዩ ሓይሊ ዘብለን ብዚ ሕጂ ዘለና ኩነታት ክንሪኦ እንድሕር ኮይና ንሕና ኣብ ሱዳን ዘሎ ኩነታት ኣብ ደቡብ ሱዳን ዘሎ ኩነታት ኣብ ሶማል ዘሎ ኩነታት ኣብ ኢትዮጵያ ዘሎ ኩነታት ኣብ ጅቡቲ ዘሎ ኣብ የመን ዘሎ ኩነታት ኣይምልከተና ንሕና ናበይና መገዲና ሒዝና ንኸይድ ኢልካ ትዛረብ ኣይትኽእል ኢና ስለዚ ሎሚ ዘይኮነ ቅድሚ 30 ዓመታት እውን የጋዲ መስረት የብል ይበሃል ከሎ ነዝን ከምዝን ክሕግዘና ክእል ኣብ ክንዲ በበይንና ጉያ ንብል በበይንና ንሕና መገዲ ጥራሕ ሒዝና ንኸይድ እቲ ንሓባር ዘጋጥመና ንዕኡ ሓዲርና ክንስርሓሉ ዘለና ፀጋታት ሓዲርና ክነጎሳጉስ ጥራይ ዘዋፃፅአና ሕሪ ኣይኮነን ባህልኒ ባይበለንን ኢልካ ትገድፎን ትሕዞን ጉዳይ ኣይኮነን ናይ ግድን እዩ እዚ ሃዋህው ዝክፍጠር ክኽእል ኣለዎ እቲ ባይታ ክውድቕ ክኽብል ክኽእል ኣለዎ ከባቢና ከይቀሰነ ከባቢና ናይ ልምዓት መደባቱ ኣነፃፂሩ ደሚሩ ናብ ዝሓየለ ገስጋስ እንድሕር ዘይከይድ ኮይኑ ንበይንና ጥራይ እንታይ ክንገብር ንኽእል በይንና ጥራይ ከምኡ ክንገብር ንኽእል ዲና ፃሊእ ካብ ንሕና ዘቤታዊ እቲ ዞባውን ክፍለ ዞባውን ንብሎ ምትሕጋዛትን ጥምረትን እውን ዓብዪ ኣገዳስነት ክወሃቦ ክእል ኣለዎ ርግኣት ንገዛ ርሱ ሰላም ቅሳነት ረኺብካ ክትነብር ናብ ልምዓት ክትኣቱ ዓይነት ህይወት ሰባት ክትቅይር ምእንቲ ዘለካ ፀጋታት ንግቡእ ከተጓሳጎስ ንኸይልካ በበይንካ ትግበር ነገር ኣይሰርሕን እዩ በበይንካ ክትፍትን ትኽእል ትኸውን ትሳገም ትኽእል ትኸውን ኣብ መወዳእታ ግን ደልዮ ናህርድ ደልዮ ገስጋስ ኣረጋጊፅካ ነቲ ሸቶ ክትወቃ ደልዮ ክትወቃዕ ኣፀጋሚ እዩ ከምኡ ስለ ዝኾነ ምስ ጎረባብትና ዘለና ናይ ምትሕጋዝ መደባት ከመይ ኣብ ዝሓለፈ 30 ዓመታት ዝረአናዮ ናይ ጎረባብትና ፀገም ጥራይ ዘይኮነ ኣብቲ ዞባና ዘለዉ ጎብለላት ዝበሃሉ ካብ ዞባና ወፃኢታት ዘለዉ ጎብለላት ብዓለም ጎብለላት ኢና ዝብሉ ኣብ ኮቶቦና መፅኦም ዝፈጥርዎ ዘለዉ ህውከት ዝፈጥረና ዘሎ ዕንቅፋታት ቀሊል ነገር ኣይኮነን እገዳ በዚ እገዳ በቲ ዕንቅፋት በዚ ዕንቅፋት በቲ መፅእ ኣሎ ንሕና ሰጊርናዮ መኪድና ሓሊፍናዮ ክትብል ትኽእል ኢኻ መወዳእታ ግን ምቹእ ሃዋህው ክንፈጥር ስለ ዘለና ምስ ጎረባብትና ተሓጋጊዝና ኢና ክነምፅኦ ዘለና ስለዚ ንኣቶም ርግኣት ንኣቶም ቅሳነት ንኣቶም ናይ ልምዓት መደባት ምስ ንሕናን ምስ ከባና ወፃኢ ዘለዉ
أو شركات مساعدهم نزارب دلنا ونكبروا وقلنا أجرهم نحن نيجزا صناعيو جزانا نكبر ناي قدومنا نبلو ناي حوار مدباتون كان اللاجانجو كان بيل نفتر نقوم سوترنا متحد جاز نكبر سجاتات على نخل عامل لنا نخل نقدر نكبر نخدنا لنا حسب نخدين هذا زواهد وطن كلوانا قلالو أو السودان تايجبر أو السودان تايجبر أو الصومال تايجبر أو جيبوتي تايلو أو إثيوبيا تايلو اليمن تايلو قد شلان كوغوتونا دلو ونتات كم كلاي سال درجة سالنا خيدنا نبلنا أبزن حلفة 3 عامات قبل مسرحين فلتنا نهارنا يبيننا نقبر نخيدنا قلنا يبيننا توقوم دلو أضمحنا دلو وحسنتن كسالنتن دلو مسبور بابتنا مسرح له يعني حجيب زقاتهم 5 مسكوا له بسم أو قدونا دلو مراحة ترايبات زاروا له قاموا وصعون مسكالوت كفل علامات وكفل زوباتات دلوها ناي مغرب أفريقيا ناي دوبا وكفلنا أفريقيا سمينا وكفلنا أفريقيا ما كل دلو ساعتهم تايتبل خدم كلامهم جن أبتو قدونا دلو خناتات بقبو جنبنا ناي متحقق مدواتنا الحين أنت مسقدونا مسقور بابتنا مسرحمو بارياوي حرياس لدقنا وهو مسرحنا سنهنا ندهر هجون كم زقصنا أبزك تام 5 على سنة تجبر سامتها تذكر كوكلو قب بعضه تراهب بقطع ترايك حسب ما حسبت له هذا تاي مسلكات تاي مسلمي قاعد زرب بزح ربحات الله يجي هذا قطعني سبقوا نبذ حشر قطع ما كان يدحر كنا جن بتقرصه وصلنا ضد الله فتح له أو زبانا زبان أفريقيا دهلو قرطي نحن واحد من التحقاقات كيتم على رأيه قالوا قالوا لا والله انكسر سلدين غل روحنا حيلهم انت يهم كنا بحال سلدين لنا نزل قطعمي تاخذن تكملوا بريزيدنت هاجر ኤርትራ ከምቲ ብሰምዖ ዘለኹም ነቲ ዞባዊ ምርግጋእ ምስ ዞባ ተወሃሂድካ ምኻድ ክሳብ ሕጂ እቲ ዘለዎ መረዳእታን መርገፅን ከም ዘይተቐየረ ንርኢ ኣለና ምስ ኢትዮጵያ ዘሎ ኩነታት ከመይ ክኸውን እዩ again ቬክ ገዲፉ ኣይተንከፋን ታርስቲ ከም ሃገሪቱ ረቂሕዋ እምበር ኣብቲ ንሕና ድራናዮ ምስ ሶማልያ ተራኺቡ ምስ ሱዳን ተራኺቡ ምስ ሳውት ሱዳን ተራኺቡ ምስ ግብፂ ድማ መብዛሕትኡ ኣብ ላይን ኦፍ ኮሚኒኬሽን ከም ዘለዎም ኢና ንፈልጥ ስለዚ ኣብዚ ጉዳይ እዚ ኢትዮጵያ ተሪፋ ኣላ ምስ ኢትዮጵያ ዘሎ ጉዳይ ድማ ብዙሕ ዝረበሉ ኣሎ ምክንያቱ ሓደ ካብኡ ኣብዚ ሶሻል ሚድያ ንሰምዖ ዘለና ኤርትራ ኣምባሳደራ ወይ እውን እቲ ቻርጅ ዲ ኣፌርስ ዝነበረ ቢንያም ብርሄ ንኤርትራ ከይዱ ከም ዘይተመለሰ ወይ እውን ኤርትራ ኣምባሲያ ክትዓፁ ትደልላ ዝብል ዘረባ ይወፅእ ኣሎ ኦልሬዲ አንደበት እውን ኣይኮነን ምክንያቱ ኣቢ ደጋጊሙ ተቃዋምቲ ናይ ኤርትራ ወይ እውን ውድቀት ናይ ኤርትራ ሬጂም ቼንጅ ኣብ ኤርትራ ንዝደልዩ ሰሚናራት ንክካይዱን ምሳቶም ርክባት ንክግበርን ሓገዝ ክወሃቦምን ይፍትን ስለ ዘሎ ኤርትራ ግብረ መልሲ ክትፍሉጥ እዩ ሓደ ካብቲ ግብረ መልሲ እውን እዚ ናይ ኣምባሳደር ወይ እውን ነቲ ኤምባሲታት ምዕፃው ክኸውን ይኽእል እዩ ኣብኡ እንተተበፂሑ እቲ ጉዳይ ናይ መወዳእታ ኣብ መንጎ ክልቲአን ዘሎ ላይን ከም ዝተበትከዩ ዘፍለጥ ግን ኣብዚ እዋን እዚ ብወግዒ ዝተዋሃበ ሓበሬታ ስለዘየለ እቲ ዘረባ ግን ይወፅእ ኣሎ ግን እንተጋጠመ እውን ክልቲአን ሃገራት ዝኸደዎ ዘለዋ ኩነታት ሃንደበት ክኸውን ኣይክእልን እዩ ወይ እውን ካብ ትፅቢት ወፃኢ ክኸውን ዝኽእል ካብ ግምት ወፃኢ ክኸውን ዝኽእል ኣይመስለንን ስለዚ ኣብዪ ኣሕመድ ብኩሉ መዳይ ምስ ብዙሓት ሓይልታት ፀገም ይገብር ከም ዘሎ ኩነታቱ ድማ ነዚ ይመስል ናይ ተጋሩ ንእሽተይ ክንሰምዕ ዝብልዎ ዘለዎ ክንሰምዕ ኣብዚኣ ተመስሪቱ ፕሬዝደንት ጌታቸው ርክብ ገይሩ እዩ ምስ ኤርትራ መራሕቲ ስራሕ ፈፃሚ ዝፈልጦ ማለት እዩ ኣነ ዝፈልጦ ስራሕ ፈፃሚ ዝፈልጦ ሕማቕ እዩ ማለት ኣይኮነን እዚ ንሰላም ኢልና ኢና ናብ ተኩስ ሕዘ ይንደሊ ተዝሓለፈ ብተሓታትነት ብናይ ባዕሉ መስርሕ ኣፈወርቂ ኣብ እዋን ዘለካ ዓድል ኣምላኽ ኢሳያስ ኣፈወርቂ ኣብ እዋን ዘለካ ዓድል ዝሓለፈ ይኣክል ኢልካ ንሰራዊት ትግራይ ምሃብ እዩ ብሓን ሰሚዕካ ኣለኹ ተራኸቦሉ ኢኻ መዓልቲ ሕጂ ካለ ስራሕ ኣለና ከምዚ ይነብሕ ገመል ከዓ ይጓዓዝ ኣምላኽ ኢሳያስ ኣፈወርቂ ኣብ እዋን ዘለካ ዓድል እዚኣ ናይ ቀደም ዘረባ እያ ተጋሩ ኤሊት ናይ ትግራይ ዘይብልዎ የብሎምን መቸም ምዚ ኣብ ጌታቸው ረዳ ዝኸዶ ዘሎ እቲ ኣመሓዳር ናይቲ ክልል ትግራይ ክነብሎ ንኽእል ማይክ ሃመር ድማ ርክባት ይገብር ስለ ዘሎ ህወሓት ዶክተር ደብረፅዮን ኣበይ ክኸውን ቦትኦም ዊዶን ነው ኣብ መንጎም ዘሎ ጋፕ ግን ካብ ሎሚ ገፊሕ ኣይፈልጥን እዩ እቲ ኩነታት ድማ ናበይ ገፁ ክኸይድ እዩ ቀሲልና ክንሪኦ ክንፍትን ኢና ባት ኣት ኤንድ ኦፍ ደ ደይ ኣብዚ እዋን እዚ ንሪኦ ዘለና ምዕባለታት ኣብ ኤርትራ ኣብ ዞባ ቀርኒ ኣፍሪካ ኣዝዩ ኣሰካፊ እዩ ከም ወትሩ ድማ እቲ ኩነታት ወላውካ ብዙሕ ሽግራት ዘሎ እንተመሰለ ንሕና ግን ኩሉ ግዜ ክንጥምቶ ዘለና ነገራት ኣሎ ሓደ ካብኡ ድማ
حنت فيديو أبزي بزح شير قبل رايلكمني أبقى لك زي بسبب شير قبل رأيك اسمعوا هذا فيديو تقرب ناي تمرتي أب زوبا سمينا وكي حد لحم بناتكي أب كتما بعد سلسة مهاركي قرب ناي تمرت خميو أو خمي غير تقلتي قرب ناي تمرتي قرب ناي تمرتي إننا نحتلو جزء حليفي لي حسب أنا نيرتراوين وين نهاجر إيرترا أي تملكتني هذا حطه زي لعليو كيدنا إحنا حجي حطه خوان الناس خل كم حطه خوان من الوقت قالوا لي حسب أت لعلوت كلا تمرتي أت ديبارتمنت لعليو زلا أب نيسرح كفلتات إنه نزارب مثلا بر أب قربت تمرتن قربت عنا نزاربلو قد يكون مناته نفس وكيف إيرتراوي نفس وكيف إيرتراو بلع ناي تمرتي بايتا تخفيت ليو علون طري علنا طري زي كنا خمانسي نخت مهار كمان بمحدارات يكون بتكبتاتنا يكون تمهراي طلعت وتولد تمولدي يدفوا يعني ولدهم مزقو تفلي لي انا حج امتى يزريو كابت زنبره حج تغيروا له امصاون كا قدن يخير كابز زلعلون كوني لي حسب مهنياتو انا ابت زمهار له زنبركو جيزه قدما يبنوركو له اقولنتي مالتي كيجي ايتم هاكم ازي لا ايتم هاكم يعطي قد نقدم كفياتي حج انا طريقكم كون بزحت كمايو نيرني نافي جيزت مالتي كاب نوماديك سترافيس لازمصو ينقصاصو ስለዝነበሩ ሕጂ እንታይ ኢና ንርኢ ዘለና ከምዚ ዓይነት ሓደ ባለትቲ ዘረባናታ ኣዝዩ ልኡም ዝኾነ ጥዑም ዝኾነ ዘረባ ነቲ ብዙሕ ኣም ሹር ከምዚ ሕጂ ንሻዕብያ ክትሐጉስ ኢለያ ገለመለ ከም ዝብሉ እቶም ከኣምኑ ዘይደልዩ ዘምፃኻን ተምፃኻ ከኣምኑ ይኩሉ እንድዮም ኣነ ግን ደስ ዝብለኒ ዘሎ ክፋል እንታይ ይመስልኩም መንእሰያት ናይ ኤርትራ ከምዚ ኢሎም ክመያየጡ ከለዉ ብሶሻል ሚድያ ክንሪኦ ከለና ኣሚን ዲስ ተራ ነገር ጌርካ ክትሪኦ ትኽእል ኢኻ ግን እዚ መስርሕ እዚ እቲ ሚድያ ክፉትነት ናቱ ካብ መዓልቲ ናብ መዓልቲ እቲ ሚድያ ከመይ ኢሉ ይኽፈት ከም ዘሎ እቲ መንእሰያት እዚ ሶሻል ሚድያ ንባዕሉ ናይ ስራሕ ዕድላት እዩ ዝኽፍት ክትፈልጥ ዘለካ ሚድያ ከዓ ዓብ ተራ እዩ ዘለዎ ኣብዚ እዋን እዚ ስለዚ ብመልክዕ ቪድዮ ብመልክዕ ፊልምታት ዝሰርሕዎ ድዩ ብመልክዕ ሙዚቃ ዝሰርሕዎ ድዩ እቶም መንእሰያት ምሁራት ድማ ከምዚ ወይ እውን ኣብቲ ትምህርቲ ቅድሚ ዘለዉ መምሃራት ዘለዉ ኣብ ቤት ፅሕፈታት ዝሰርሑ ዘለዉ ኣብ ዝተፈላለዩ ፅላታት ዝሰርሑ ዘለዉ ልዕሊ ኩሉ ድማ እቶም ዲጋታትን ሓፅብታትን ዝሰርሑ ዘለዉ ኢንጂነራት ናቶም ኢንተርቪዋት እውን ከምዚ ኢሉ ክወፅእ ተስፋ ገብር ናቶም ርእይቶ ናቶም ሓሳብ ናቶም መረዳእታ ናቶም ኣረኣያ ናቶም ገምጋም ናይቲ ዘሎ ኩነታት ከምዚ ኢሎም ክገልፁ ከለዉ ሓደ እቲ ደገ ዘሎ ህዝቢ ካብቲ ብኤርቲቪ ድመፅእ ወይ እውን መራሕቲ ናይቲ ዞባታት ድዮም ገለ ጥራይ ይዘረብዎ ተራ ህዝቢ እንታይ ይብል ተራ መምህር እንታይ ይብል ተራ ሓኪም እንታይ ይብል ንዑ ክትሰምዕ ከለካ እውን ካልእ ፐርስፔክቲቭ እዩ ዝበካ ስለዚ ከምዚ ዓይነት ተበግሶታት ተወሲዱ ዝግበር ዘሎ ኢንተርቪውስ ምስቶም መንእሰያት ኣብ ኤርትራ ዘሎ ልዑል ኣድናቆት ኣለኒ ልዑል ክብሪ ኣለኒ ኣብ ዝተፈላለየ እዋን እውን ንዑ ከምፃልኩም ክፍትነ ናይ ሎሚ ሕፂርያ ኣለኹ ኣብ ካልእ ግዜ ክደግማ ስለ ዝኾንኩ እዚኣ ሓንቲ ለንቀነ ዘይጠቐስኳ ኣርእስቲ ከምፅእ ስለ ዘለኹ እዚኣ ናይ መወዳእታ ቪድዮ ናተይ ኣለው ሶሪ ጊቭ ሚ ሰከንድ ነዚኣ ቪድዮ ከይረኣኹኹም ከይተኸደኒ ፍርሄ ነይረ ክደልያ ኣለኒ ሕጃበይ ከም ዘላ ብገዝ እዚኣ እስከለት ስለስነ ኣብዚኣ ሓንቲ ቪድዮ ኣላትኒ ባረይ ቁርብ ንዝኽሪ ምንስ ቀበልካ ገለ ካብ ናይ ኣቦና ዑስማን ዓብድረሒም ደርፍታቱ ሲ ትምስጠካ ወይ ፍሉይ ዝኽሪ ዘለካ ምስ ታደርፊ ዝክሮ ዘሎ ብዘይ ከላ ዓለም መምህር ዑስማን ኣዝዩ መጀመርያ ኤክስፃልጣ ሃገራዊ ብጣዕሚ ፈታዊ ህዝብን ሃገርን ሜኖ ማለት ናተይ ብዘይገድስ ንሕና ቆሉ ኣብቲ ፖለቲካ ቁሉብሲ ወስወስ ግን እዩ ማለት እዩ ግን መምህር ዑስማን ኣዝዩ ህዱ ፍፂሙ ንኣብነት ካብቶም ክልተ ሰባት ፋኒ ዓዲ ማለት እዩ ንሱ ኣብ ጅዳ ክኸይድ ኮኑ ኦልሬዲ በዓል መንግስቲ ሰማይ ዋሪሶም በዓል ፀጋይ ተስፋይ تخونو خلي ኦልሬዲ ንዛረብ ነማ ማለት እዩ ሕጂ ከይድ ኣለኹ ኣብ ዓሙዲ ሪሰፕሽን እዛ ቪድዮ እዚኣ ሕልፍ ክብል ከለኹ ርአያ ምስ ሜሮንን ኣብራር ዑስማንን ዝገበርዋ ይመስለኒ ቅድሚኡ ግን ሓደ ዓብይ ሌጀንድ ዝኾነ ደራፋይ ዓብይ ስነ ጥበበኛ ናይ ኤርትራ ዑስማን ኣብደርሒም ኣብዚ ቀረባ መዓልታት ስለ ዝሓለፈ ኣላ ይርሓሞ ክብለ ይደሊ መንግስቲ ሰማይ የዋርሶ ናይ ብሓቂ ካብቶም እምነ ኩርናዕ ሙዚቃ ናይ ሃገር ኤርትራ እዩ ስለዚ ዓብ ክብሪ ዝግብኦ ናይ ብሓቂ ዓብይ ስነ ጥበበኛ እዩ ነይሩ መንግስቲ ሰማይ የዋርሶ ክብል ይደሊ ግን ስነ ጥበበኛ ከም ዑስማን ኣብደርሒም ብዙሕ ሓድጊ ብዙሕ ሙዚቃዊ ስራሓት ገዲፉ ስለ ዘሎ ዳርጋ ሓሊፉ ኢኻ ትብሎ መርመይቱ ኣይትብሎን ኢኻ በዚ ኮይኑ በቲ ግን ወላ እውን ኣብራር ዑስማን ኣብ ከምዚ ኩነታት ነቲ ዘሎ ገለገለ ሰባት እንታይ ርአ ነይራ ኣነ ሕጂ ንዑስማን ኣብደርሒም ንፖለቲካዊ መሳርሒ ክጥቀምሉ ፀዲኹም ኣለኹም እዚ ከምዚ ነይሩ ከምዚ ገለ ኖ ዝዓበየ ታሪክ ናቱ ንኤርትራውነት ዝደረፈ
نيرترا زخبري نيرترا نهزب يرترا عب كبر زهاب سنة ببنياي بتسرحات ناتو دما بت بوليتيكا ومردات ناتو باي ذا واي انا عثمان عبد الرحيم بغربا سلدي فلتو بوليتيكا وكنتات ناتو سلدي فلت اذا نتنكب لكن لكن بحفشا سرحات ناتو نيرترا زنصبارقي نير مل هيوتو نيرترا ونتن كبر زهاب سنة ببنياي كبر دما يقبو ولا انا ابرار عثمان بزع سرحات ناتو نيرترا عب كبر زهاب سرحاتي ابنات الشانل دما بزع زي يتقملو أمونغوتي زجبر زلو سرحتن أمونغوتي سبب فلالي خامر أيون أجدا سنة الله أكم زي كنتات كم خلوا دما سوليداريتي كم يرتراوي سب بوليتيكا في اللي كل يغلي حساب كل يغلي فليز بلا حساب سلزلك سلا يرترا مالتها يكون نيرترا واقع داغا زي بوليتيكا وكايدا انت لك أنا كبر لنا بالعلاقة بوليتيكا في اللي نبوري بوليتيكا ديفرنس بيرتراوين تجمرة تزلو حتى قد كابا استفلي بمني رسوخ صبريت ولن تعرفين كايت أقام زلنا نمسا بر بوليتيكا فلا هليكا بوليتيكا أجندة هليكا ناتكا كأبير ترازولو ساعات كاوز بلس كجبريز بالبروجرام تلكا شواس نقرأنا خنسمع كان خلينا ناتكا بروجرام ون كلام سؤال خلينا تناتكا على ماجن إير تراك الجمسة صلوا ناب كل الكتير اللوا تمال نريد نبرنا تقرأي تعود تقرأي حدينا مستقرأي قال ملا زبل تخينو جن بروجرام ناتكا كال بلان سلو نسخة نع خازن تبارك بروجرام كلنا يكلني بتخين بتي عثمان عبد الرحيم سلت كله زجبرو أبي أستواصو أب معبر سبير ترى كبري جبو مقيس سماي وارسو قبل يدلي أبرار عثمان دما ني عثمان عبد الرحيم صبغ زخانة زربا مزرابكا نسخاون نعب الناس أبزوان زي قبله زي جبوز نبرد بلالو أنا نيرترا زفانة خويا نيري بليرو هذا جزيسي ملي واتنا بزعبة بوليتيكا وقدا كالي جناي سنة باباوي عثمان عبد الرحيم كزارب سلزخونكو بزعبة بوليتيكا كتولا يدلني بتقين بتجن نتنا تواصل عدما كبرك نهب تسيب لني إن I hope نسخاتكم وناتكم كبري أب كومنت سكشن كتقط فلو نهلو مارسي أب زخودية لايك مقبار سبورت مقبار كومنت مقداف كم وتروح تهدليكم نيو أبالاتنا إذا channel كونوا VIP members ممكن تكونوا تقولوا تدليهم نعو فلو برنامجات فلو فيديوهات نعو سددي أنت فيديو أب تشاينا استتقاموا لابز عباير ترى تقابزكم هي كمان فانويت أب كالس راح حساب من الرخب دحم كونوا زيا أب بيجينغ أب زنبر أفريقيا تشاينا استتقاموا لا فيديو يعني رانا درفوسي خلاقي